የፈነቀለው
ያመልክሃል በእልልታ ያመልክሃል ላይ የተነሳ ታሪክ ያለውን እኔ ምስጋና የሚካለ እንዳትበሉኝ ከጠላቴ ጽኑ እስራት የተፈታ ሆኖ ይሰማ ይታይ እንደረዳኸኝ ይታይ እንዳነሳኸኝ ይታይ እንደፈወስከኝ ይታይ እንደደገፍከኝ ይታይ እንዳነሳኸኝ ይታይ እንደፈወስከኝ ይታይ እንደረዳኸኝ ይታይ እንደፈወስከኝ ይታይ እንደረዳኸኝ ይታይ እንደደገፍከኝ አገር ሁሉ ይወቀው እንዴት ችሎ ዝም ይላል እንዴት ችሎ ዝም ይላል
ቅዱስ ሃሌሉያ ሰይዘብል መንፈስ ሃሌሉያ Thank you Lord መልኩል ትናቀኝ እንደለመደባት ተፈቶ ማምለክ መቼም አይሆንላት ባለ ታሪክ ነኝ እግዚአብሔር የረዳኝ በቀኝ እጆቹ ደግፍ ያረገኝ ውስጤን የፈነቀለው የምስጋና ዜማ ያረግ ወደ ማደሪያ ጣፋጭ ሆኖ ይሰማ ውስጤን የፈነቀለው የዝማሬ ዜማ ያረግ ወደ ማደሪያ ጣፋጭ ሆኖ ይሰማ ይታይ እንደረዳኸኝ ይታይ እንዳነሳኸኝ ይታይ እንደፈወስከኝ ይታይ እንደደገፍከኝ አገር ሁሉ ይወቀው እንዴት ችሎ ዝም ይላል እንደኔ የረዳኸው እንዴት ችሎ ዝም ይላል እንደኔ የረዳኸው ሳይቆጥብ ያመልክሃል እንደኔ የረዳኸው በምስጋና ያከብርሃል እንደኔ የረዳኸው በእልልታ ያደምቅሃል እንደኔ የረዳኸው በጭብጨባ ያከብርሃል ሃሌሉያ ክብሩን ሁሉ ጠቅልሎ እግዚአብሔር እሱ ብቻውን ይውሰድ ሃሌሉያ ጌታ ኢየሱስ ይባርኩ ክብርና አምላኽና ይኹን ኢየሱስ ጎይታይ እቲ ንለይትና ኣውጊሑ ናብ ዘብጽሓና ኣፍና ብስሓ መልሓስና ድማ ብእልልታ ዝመልአ እግዚአብሔር ክብሪ ንዕዎ ይኹን እስኪ እልልታ ነዚ ክብሪ ክብርና ኣምላኽና ይኹን እግዚአብሔር ረዲኡና በዛ መዓልቲ እዚኣ ንኽብሩ ክንከውን ኣብ ቤቱ ክንህሉ ንዕኡ ከነመስግን እዛ መዓልቲ እዚኣ ሂቡና እሞ ንእግዚአብሔር በዚ ኣዝዩ ባህ ይበለና ኢየሱስ ጎይታይ ክብርና ኣምላኽና ይኹን እንኳዕ ብሰላምን ብድሓንን ናብ ቤት እግዚአብሔር መጻኹም እስኪ ንመጀመርያ ግዜ ዝመጸ ጋሻ እንትደኣለና ክንላለየኩም ሰላም ክንብለኩም ጋሻ መጀመሪያ ጊዜ ጋሻ ኳይሪ የለሁን ምናልባት ኢየሱስ ጎይታይ መደባትና ንምዝኽኻር ዝኣክል ኩሉ ጊዜ ቀዳም ካብ ሰዓት 5 ናይ ጸሎትን ናይ ቃል ኣምላኽ ጊዜን ኣሎና ከምኡውን ሰንበት ካብ ሰዓት 9 ቀዳማይ እብረ ካልኣይ እብረ ድማ ካብ ሰዓት 11 ፈረቓን ዝቕጽል ናይ ቃል ኣምላኽን ናይ ኣምልኾን ጊዜ ኣለና ክብርና ኣምላኽ ይኹን ሳልሳይ እብረዱን ከምኡ ካብ ሰዓት 5 ዝቕጽል ናይ ቃል ኣምላኽን ናይ ኣምልኾን ጊዜ ኣለና ኢየሱስ ጎይታይ እዚ ሰርዕ ድማ እግዚአብሔር እዩ ክብርና ኣምላኽና ይኹን ኢየሱስ ጎይታይ እግዚአብሔር ካብ ዕለት ናብ ዕለት ነገርና ኩሉ እናሙዓራርየ ኣብ ዓዲ ስደት ኣብ ዓዲ ጓና ከምዚ ዝበለ ኣፍ ደገ ከፊቱልና እሞ ክብሪ ንስሙ ይኹን እግዚአብሔር ኣነን ስኻትኩምን ኣብ ዝምህላውና ድማ ዕላማ ኣለዎ ዝረገጽና ዘበለ ኩሉ ድማ ንኽብሩ ኸብሪ ሰናይ ኢየሱስ ጎይታይ ካብ ቃል እግዚአብሔር ሓደ ጽሑፍ ከንብብ እሞ ከምኡ ስለ ህዝብናን ስለ ሃገርናን ክንጽልይና ክብርና ኣምላኽ ይኹን ኣብ ኢሳይያስ 62 ዘሎ ካብ ሓደ ጽድቃ ከም ድሙቕ ብርሃን
مدحنا خا كم خلحلتا فانا محكس عزبل سلا صيون سق اي كبلن سلا يرسالم دما اي كعرفني احزاب نصدقخي كلهم نغستات كا نخبرخي كري يوم بتي اف اغزيابهر زوصو حدش سم كتسمي اخي كبرنا عمله يكون ابشدشته دما و يرسالم اب لعلي قطرخي حلوتي اقيمي الله ليتن معلتن كتوسق اي كبلون يوم اتم ني اغزيابهر تذكروا اي تعرفوا يرسالم كسع زصنعه امدرون ممسغني كسع زغبرا اي تعرفوا እግዚአብሔር አምላክ استمسكن يكون نهاجرنا كساب زصنعه نخبرون ممسغني كسع زغبرا ني እግዚአብሔር اي نعرفونينا اب قدمي እግዚአብሔር سله حزبنان سله هاجرنان كنصلينا كبرنا املاح يكون እግዚአብሔር ድማ እቲ ዝበሎ እቲ ሃገርና ዝበሎ ቃል ዘይጠልም ስለ ዝኾነ ክገብሮ እዩ ኣነን ስኻትኩም ድማ በዕንትና ክንርኢና ኢየሱስ ጎይታይ ካብ ዘለና ክንትሲና ስለ ሃገርናን ስለ ህዝብናን ድማ ኣብ ቅድሚ እግዚአብሔር እንደገና ክንቀርብና ሃሌሉያ እግዚአብሔር ንስኻ ዓብይኻ كل تخيل أملاخها نتخذ قبرات تدليو دما زخل كلاكا ولا حالي يلن እግዚአብሔር ንስኻ ህያው ኢኻ ንኣላትካ ንኣምኖ ኣለና ግብርታትካ ድማ ኣብ ህይወትና ርኢና ኢና እግዚአብሔር እሙንን ሓያልን እወን ኢኻ እሞ ነመስግነካ ጎይታ እግዚአብሔር አቦ ነፍስ ወከፍ ህይወትና ሪያትካ ያሞነ መስግነካልና بدرق أطعم مدربدا يحلفك علم لمكاننا المعخنا يقامون مسكنك وእግዚአብሔር እንደገና ንኽብርኻ ክንቀውም ጌርካና ያኻሞነ መስግነካ ኣለና ጸጋኻ አባና ከም እንደገና ከዓይ ጌርካ ያኻሞነ መስግነካ ኣለና እግዚአብሔር ንውዝሓት ድማ ንበረኸት ክንከውን መንፈስካ አባና አፍሲስካ ያኻሞነ መስግነካ ኣለና ወይታ እግዚአብሔር አቦ ንስኻሙን አምላኽኻ እትዝመደብ ከይድ ማዝምድበቅ ዝኽልክለካ ወላ ሓደ የልቦን እቲ ስለ ህዝብናን ስለ ሃገርናን ዝበልካና እሙን ቃል ድማ ኣብ ህዝብናን ኣብ ሃገርናን ክረአና ሞነ መስግነካ ኣለና ንኤርትራ መመስገኒ ክትገብራ ኢኻ ሞነ መስግነካ ኣለና ንሃገርና ንኽብርኻ ክትገብራ ኢኻ ሞነ መስግነካ ኣለና ስምካ ኣብ ኩሉ ምድሪ ክንገሪ ሞነ መስግነካ ኣለና ሓይልኻን ግብርኻን ድማ እግዚአብሔር ኣብ ህዝብና ክረአይ ሞነ መስግነካ ኣለና ወይታ እግዚአብሔር አቦ ንጽሊ ስለ ኸባቢና ስለ ህዝብ ትግራይ ብፍላይ ድማ ከምኡውን ስለ ህዝብ ኢትዮጵያ እግዚአብሔር ንስኻ ንምድሮም ክትፈውስ ኩሉ ነገሮም ድማ ክትጥምት እግዚአብሔር በሐቅ እግዚአብሔር ንስኻ ዝጨንቃካ ወላ ሓደ የልቦን አልፋን ኦሜጋን ቀዳማይን ዳሕራይን ዘለዓለማዊ አምላኽ ንጸሎትና ሰሚዕካ ኢኻ ሞነ መስግነካ ኣለና በሐቅ ድማ እግዚአብሔር ኣብ ዘመንና ግብርታትካ ርኢና ሞነ መስግነካ ኣለና አፍና ብስሐቅ መልሐስና ድማ በእልልታ ክትመልእኻ ሞነ መስግነካ ኣለና እግዚአብሔር ተመስገን ስለ ሁሉ ነገር ክበር ስለ ሁሉ ነገር ካብ ሕጂ ንዘለዓለም እግዚአብሔር እናመስገናካን እናኽበርናካን ክንነብር ደግፈና
بسمتوتكم تفكرون ودخا مدحاننا يسوع كريستوس آمين. ኢየሱስ ጎይታ እዩ። እስኪ ሁላትና ንጸልይ። እግዚአብሔር ድማ በዛ መዓልቲ እዚኣ ድማ እግዚአብሔር ክዛረበና። ሃሌሉያ። እስኪ ሁላትና እንዳተጸባበናዮ ነው ጎይታ። በዚ ጊዜ እዚ ከዓ እግዚአብሔር ቃሉ ክበና። በዛ መዓልቲ እዚኣ ድማ እግዚአብሔር ክዛረበና። ጎይታ ተዛረበኒ እስኪ በልዎ። ጎይታ ተዛረበኒ ሎማዓንቲ ቃልካ ኣይሕለፈኒ በልዎ። ሃሌሉያ ሃሌሉያ። መንፈስ ቅዱስ ተዛረበና። መንፈስ ቅዱስ ንዓኻ ንጽበለና፣ ንዓኻ ንጽበለና፣ ንዓኻ ንጽበየካ ኣለና እግዚአብሔር ጎይታ። መንፈስ ቅዱስ ንስኻ ክትዛረብ፣ ንስኻ ቃልካ ክትበና። እግዚአብሔር ቃሉ ይህብ ተባሂሉ ልካሎ ቃልካ ክትበና። እግዚአብሔር ቃልካ ኣብ ልብ ነፍስ ወከፍና ከዓልብ፣ ካብ ልብና ጸላኢ ከይወስዶ። እግዚአብሔር አምላኸይ በዚ ጊዜ እዚ ንጸልይ ኣለና። መንፈስ ቅዱስ እስኪ እዳውኩም አልዕልኩም ጸልዩ። እዳውኩም አልዕልኩም ጎይታ ንዓኻ ጽበየካ ኣለኹ በልዎ እስኪ። መንፈስ ቅዱስ ንዓኻ ንጽበየካ ኣለና። በዛ ጊዜ እዚኣ እግዚአብሔር አምላኸይ ኪኖ ኣየራት ኪኖ ኩሉ ፍጥረት እግዚአብሔር አምላኸይ ቃልካ ሰልጢኑ ኣብዚ ጉባኤ እዚ ኣብ ኣየራትና ኩሉ እግዚአብሔር አምላኽ ኣብዚ ነዚ ቃል እዚ ዝሰምዕ ዘበለ ፍጥረት ኩሉ ሎሚ ብሽም ኢየሱስ ክርስቶስ ናትካ ጸጋ ናትካ ክብሪ ክግለጽ ናትካ መንፈስ ክግለጽ አምላኽና እግዚአብሔር በዛ ሰዓት እዚኣ ብስም ወድኻ ኢየሱስ ክርስቶስ ንጸልይ ኣለና። ጎይታ እግዚአብሔር አምላኸይ ንስኻ በይንኻ ክትከብር በዚ ቃል እዚ ንኽብርኻ ክኸውን እግዚአብሔር መንፈስ ቅዱስ ንነፍስ ወከፍና ክትዛረበና ብሽም ጎይታ ኢየሱስ ክርስቶስ ይጸልይ ኣለኹ። ንነፍስ ወከፍ እግዚአብሔር ክትዛረብ ንኹነታትና ንነገራትና ንህይወትና ዝልውጥ ቃል ክኾነልና ዘሳግረና ዘበርትዓና ዘተስዓና እግዚአብሔር አምላኸይ ቃል ክኸውን ሎሚ ብሽም ኢየሱስ ክርስቶስ ይጸልይ ኣለኹ። አምላኸይ እግዚአብሔር ስጋን ደመን ጸጥ ክብል መንፈስካ ግን ክገዝእ መንፈስካ ግን ክዛረብ መንፈስካ ግን ክቆጻጸረና ሎሚ ብሽም ኢየሱስ ክርስቶስ ንፈቅደልካ ኣለና። እስኪ ፈቅደልካ ኣለኹ በልዎ። እግዚአብሔር ይባረኽ። ህይወተይ ፈቅደልካ ኣለኹ፣ ልበይ ፈቅደልካ ኣለኹ፣ ናተይ ነገር ፈቅደልካ ኣለኹ፣ እዚ ጉባኤ እዚ ፈቅደልካ ኣለኹ እግዚአብሔር በኢየሱስ ክርስቶስ ናዝሬታዊ ስም ንጸልይ ኣለና። ንስኻ በይንኻ ክትከብር አምላኸይ እግዚአብሔር ንሕና ክንዕዘብ ኣይኮንናን መጺና ቃልካ ጸሚና ቃልካ ናፊቕና መጺና ኣለና። እግዚአብሔር አምላኸይ ያሰማማዓና ክጽብቕ እግዚአብሔር ሎሚ ብሽም ኢየሱስ ክርስቶስ ይጸልይ ኣለኹ። ንቃል ዝቃወም ዘበለ ኃይሉ ሁሉ በኢየሱስ ስም ይወጋዕ፣ በጌታዬ በኢየሱስ ናዝሬታዊ ስም ይወጋዕ። አየራትና ለቂቁ ብሽም ኢየሱስ ክርስቶስ ይኺድ። ጎይታ ኾሙ ስለ ዝገበርካ ተመስገን፣ ስለ ዝሰማዕካና ተመስገን፣ ስለ ዝረአኻና ተመስገን፣ ስለ ዝገበርካዮ ሁሉ ተመስገን። ክብሪ ሁሉ ነቲ ዓብ ስምካ ይኹን። አሜን። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ክብሪ ንኢየሱስ ይኹን። እግዚአብሔር ይባርኽኩም እስክበልዎም ንመዘምራን እግዚአብሔር ይባርኽኩም። መመሊሱ ክትዝምሩ የንብርኩም። ተባረኹ። በኦርጋን ዘገልገልካና ብሪማ ሐወይ ድማ ዘመንካ ህይወትካ ሓዳርካ ጥዕናኻ ይባረኽ። ኩሉ ዘመንኩም ህዝብ አምላኽ ይባረኽ። ብኩሉ ዘገልገልኩም እግዚአብሔር ዘመን ህይወትኩም ይባረኽ። አምላኽ ስለ ዘገልገልኩሞ ምስ አምላኽ ኮንኩም ዝዓየኹሞ ዕዮ እግዚአብሔር ዝርስዕ ገፋዕ አምላኽ ኣይኮነን እሞ ካብቲ ሰማይን ምድርን ዝገበረ እግዚአብሔር ጸግኡን ምሕረቱን ኣብ ልዕለኹም ይብዛሕ። ኢየሱስ ጎይታ እዩ። ክብርና አምላኽና ይኹን።
እንቋዕ በዳሓን ቤት እግዚአብሔር በሰላም መጻና ሰላም ዲኹሉ ህዝብ አምላኽ እንቋዕ ዳሓን መጻኹም ክብለኩም ደሊ ጌታ ኢየሱስ ይባረኽ ሕጂ በቀጥታ ናብ ቃል አምላኽ ክንሐልፍ ኢና ሎም አንቲ እንካፈሎ ቃል እግዚአብሔር ካብ ትንቢት ዳንኤል ክኸውን እግዚአብሔር ይባረኽ ካብ መጽሐፍ ቅዱስና ካብ ክፍሊ ትንቢት ዳንኤል ሎም አንቲ ምስ ዳንኤልን ምስ መሐዙቱን ኢና ክንውዕል እግዚአብሔር ይባረኽ አሜን ዶ ኢየሱስ ክርስቶስ ጌታ እዩ እቶም ተጽሕፉ ነት መልእኽቲ ድማ ተከታተሉ ዘለኹም መታን ፎሎው ክትገብሩኒ ናይ ሎም አንቲ መልእኽተይ እግዚአብሔር ዕውት ሰብ ኣለዎ ሽግር ዘይሕዞ ሰብ ኣለዎ ዝብል እዩ ኢየሱስ ጌታ እዩ ኩነታት ዘይሕዞ ሰብ ኣለዎ እግዚአብሔር ኣብዚ ዘመን እዚ ሰብ ኣለዎ እግዚአብሔር አሜን ደሕዋተይ ከምዚ ቢናሐውና ከዘምረና ጽንሑ መዘምራን በቃ እግዚአብሔር ዝገበረሉስ እንዴት ችሎ ዝም ይላል አሜን ዶ ትዝሐለፎ ህይወት መቸም ቢናሐውና በይኑን ህይወቱን ቤቱን ጥራሕ ይዝፈልጦ ምስ እግዚአብሔር ዝፈልጥዋ بخندي حلف نبزي እግዚአብሔር ከምዚ ገይሩ خزمر እግዚአብሔር ስለዘኻለካ ስም እግዚአብሔር ብሩኽ ይኹን أما أكلنا بكل ነገር حليفهم زي ከምዚ ሎም ዝዝምሩ ሕዋት ስለዝሃበና ስም እግዚአብሔር ብሩኽ ይኹን አሜን ደሕዋተይ ናይሎም አንተ መልእኽተይ ድማ ንሱ እግዚአብሔር ይባረኽ ኩነታት ዘይሕዞ ንአምላኽ ዝኸውን ሰብ ኣለዎ ለካ ኢየሱስ ጌታ እዩ ንአምላኽ ሰብ ኣለዎ እሙን ሰብ ኣለዎ ዕውት ሰብ ኣለዎ ኩነታት ዘይሕዞ ነገራት ዘይሕዞ ሽግር ዘይሕዞ ማንም ነገር ዘይሕዞም ሰባት ለካ ኣለዉ እዮም እግዚአብሔር ይባረኽ ኢየሱስ ክርስቶስ ጌታ እዩ ከምዚ ዓይነት ሰባት ኣለዉ ከምዚ ዓይነት ሰባት ኣለዉ ኣብዚ ጉባኤ ሰባት ኣለዉ እግዚአብሔር ኣብዚ ጉባኤ ሰባት ኣለዉ ኣብዚ ጉባኤ ሰባት ኣለዉ ኣብዚ ጉባኤ ሰባት ኣለዉ ሓደ ኮንስኻ ሓንቲ ኮንስኻ ኢኺ ኣብዚ ጉባኤ ሰባት ኣለዉ ኣታ በመንፈስ ኮይነ ዝዛረበካ ዘለኹ ኣብዚ ጉባኤ ሰብ ኣለዎ እግዚአብሔር ኣብዚ ጉባኤ ሰብ ኣለዎ ኣብዚ ጉባኤ ሰብ ኣለዎ ኣብዚ ጉባኤ ሰብ ኣለዎ ገለገለ ሰባት ኣብዚ ጉባኤ ሰብ ኣለዎ نعملخ خناتاتو زي حزو سبالو እግዚአብሔር ሽግሩ زي حزو هاليلويا ኢየሱስ ክርስቶስ ጌታ እዩ ንሎም ማዓንቲ ንሪኦ ከምዚ ዓይነት ሰባቲና ንርኢ ከምዚ ዓይነት ሰባቲና ንካፈሎም ማዓንቲ ኩነታት زي حزوም ሰባት ኩነታት زي حزوም ኩነታቶም زي حزوም ሰባት ኣለዉ ዕውታት ሰባት ኣለዉ ኢየሱስ ጌታ እዩ ኣብ መጽሐፍ ቅዱስና أب تنبيت دانيال معرف حدا جميرنا خن كيدنا كسبت ساعتنا زخير كسبت قويتا زرد عنا زلو كن كيدنا بزي معرف حدا جميرنا مالك حلف ندابولكو تمل أختي كن كيدنا معرف حدا جن بمول وكان بوبينا مجمرتاك زيابير يبارخ متى أنت حسب صبوك جرنا خرد عنا كم زي بلنا زيابير قال كلتنا دانيال معرف حدا نوص كاب قصر حدا جميرنا بشم يسوع كريستوس كان بوبينا نمن قصي ياك إم نقص يهودا أبتا سالسيت عموتو نبوكدنصر نغوس بابيلون ناب يروساليم مصي كباباون يبلنا እግዚአብሔር ድማ ኒያቄም ንጉስ ይሁዳን ካብቕሑ ቤት አምላኽ ከኣ ሓደ ክፍልን ኣብ ኢዱ ሃቦ ናብ ሃገር ሲንዓር ናብ ቤት አምላኽ ወሰዶም ነቲ ኣቕሑውን ኣብ ቤት መዝገብ አምላኹ ኣእተዎ ይብለና ነቡከደነጽር ናይ ባቢሎን ንጉሲ ካብ ባቢሎን መጺ ናብ ኢየሩሳሌም ይመጺ ናብታ ቅድስቲ እግዚአብሔር ንማሕደር ስሙ ኽትከውን ዝሓርያ ቤተ መቅደስ ናብ ኢየሩሳሌም ይዝመጽእ ዘሎ ኣብ ኢየሩሳሌም ምስመጽ ዝኾነ ነገር ግን እንታይ ኮይኑ እንድሕሪልኩም እግዚአብሔር ንዮአቄም ንጉስ ይሁዳን ነቲ ኣቕሑ ናይ ቤት እግዚአብሔር አምላኽ ገለ ክፍልን ኣምጺስ ንንጉስ ባቢሎን ነቡከደነጽር ሂብዎ ንሱ ድማ ናብ ዓዱ ወሲዱ ናብ ሲንዓር ወሲዱስ ነቲ ኣቕሑ ኣብ ቤት መዝገብ ናይቲ ጣዖት ዘምልኾ አምላኹስ ኣብኡ ኣቐመጦ ይብለና ግራዘቱ ወልካ ጽሑፊ ኢየሱስ ጌታ እዩ كما جرو እግዚአብሔር نخمزي مملخة ጣዖት ንጉስ ኣቕሑ ካብ ቤተ መቅደስ ኣውፂእ ይህቦ ዘገርም ሕቶይ كما جرهم يقبر እግዚአብሔር أحواتي لما أنت كتحزنت ملختي እግዚአብሔር ሰብ ኣለዎ ኣብ ምድሪ ጣዖታት ዘይሕዝዎ ኣምልኾታት ዘይሕዝዎ ነገራት ዘይሕዝዎ እግዚአብሔር ሰብ ኣለዎ ዝብለኩም ዘለኹ ኢየሱስ ጌታ እዩ مساين تدعلهم سباللو نأملخ سباللو أبزق بعزي سباللو أمين بحالي سباللو وحواتي سباللو እግዚአብሔር ኢየሱስ ክርስቶስ ጌታዬ أملخات زي حزو نجارات زي حزو نايم مدر نجار زي حزو شجر زي حزو حمام زي حزو أبز مدر زي زلو كل نجار زي حزو كنتات زي حزو سباللو እግዚአብሔር ኢየሱስ ጌታዬ
نقصل لكع كمزي مسكونه اتنغوس كا نعش فناز بلنا شعوت صويعو حلقاتهم سلوبات كابدك اسرائيل كاب عليت نغوسن كولدو ጨዋታትን من اسيات كمص نغرو يبلن وسيخو خات نغوس انتاي لو نت حلقه سلوبات حجخ حدا ነገር ክትወስخ ይخايሉ ሰባት ከተምጽيخ እቶም ተምጽም ሰባት ድማ ካብ ዓለት እስራኤል ክኾኑ ኣለዎም ኢየሱስ ጎይታይ ድማ ክኾኑ ዘለዎም ካብ ዓለት እስራኤል ጥራሕ ዘይኮነስ ወለዶ ጨዋታት ክኾኑ ኣለዎም መንእስያት ከምጽ ነገሮ መንእስያት ክኾኑ ኣለዎም እዚኣቶም ከዓ ጉድለት ዘይብሎም መልክዐኛታት ብኩሉ ጥበብ መስተውዓልትን ምሁራትን አእምሮኛታትን አበደራሽ ንጉስ ሙቃም ዝኹሉን ክኾኑ ናይ ከለዳውያን መጻሕፍትን ቋንቋን ከዓ ክምህርዎም ኢሉ ነገሮ ይብል እቲ ንጉስ ድማ ካብቲ ብልዕ ንጉስን ካብቲ ንሱ ዝሰትዮ ወይንን ጸጽባሕ ድርጎ ሰርዓሎም 3 ዓመት ክምገቡ ብድሕሪ ዝውን ኣብ ቅድሚ ንጉስ ክቆሙ ኢሉ አዘዘ ይብል ንጉስ ትእዛዝ ሂቡ ሕጂ ዝሞጹ ሰባት ተመሪጾም መለክዕናቶም ከማልእዎ ዘለዎም ረቃሒታት ተነጊሩ እዞም ሰባት እዚኣቶም ክበልዕዎ ዘለዎም ብልዕ ተነጊሩ ኩሉ ነገር ተወዲኡ ናይ መንግስት ትእዛዝ ወጽዩ እዚ ትእዛዝ እዚ ምስ ወጸት ተደለዩ ሰባት ተባሂሉ ተደለስ ካብቶም ዝተደለዩስ 4 ሰባትስ ለካ በዓል ዳንኤል ኮይኖም ኣብዚ ዘመን እዚ ሰብ ኣለዎ እግዚአብሔር ኢየሱስ ክርስቶስ ጎይታ እዩ ኣብዚ ጉባኤ እዚ ሰብ ኣለዎ እግዚአብሔር ተደልዮም እንተተባህሉስ ለካ ኩነታት ዘይሕዞም ሰባትስ ሰማዕከል ተረኺቦም ኣትዮም ኢየሱስ ጎይታ እዩ ኣማዕከል ሽግር ኣቲኺ ክትህልው ትኽእሊ ሓፍተይ ኣማዕከል ሽግር ኣቲኻ ክትህልው ትኽእሊ ሓወይ ግን ኣብ ከምኡ ዝኣመሰለ እግዚአብሔር ንዓኻ ክረኽበካ ደሊ ኢሎም ማዓንቲ ሃሌሉያ ኢየሱስ ክርስቶስ ጎይታ እዩ ኣብ ከምኡ ዝኣመሰለ ኩነታት እግዚአብሔር ይባረኽ መንፈስ ኣምላኽ ዝዛረበኒ ኣሎ ኣብ ከምዚ ዝኣመሰለ ኩነታት ድማስ ንስኺ ክትወጽ እግዚአብሔር ይደለክሎ ሃሌሉያ ኢየሱስ ክርስቶስ ጎይታ እዩ ኣብ ከምዚ ዝኣመሰለ ኩነታት ኣብ ከምዚ ዝኣመሰለ ሽግርሲ ንስኻ ክትርከበሉ እግዚአብሔር ይደለካሎ ማዓንቲ ይደለክሎ እግዚአብሔር ነው ማዓንቲ ኣማ ከለዚኣቶም ድማ ካብ ደቂ ይሁዳ ዳንኤልን ሃናንያን ሚሻኤልን አዛርያን ነበሩ ይብለና 4 ሰባት ተረኺቦም እቲ ሓለቃ ስሉባት ከዓ ስማ ታውጻሎም ይብለና እቲ ኦሪጂናል ስሞም በዓል ዳንኤል በዓል ሃናንያ በዓል ሚሻኤል እቲ ካልእ ግን ሓደ ነገር ሓሲቡ ስም ክቀየር አለው ወይሉ ስም ክወጸም አለው ወይሉ ስም ክልወጠሎም አለው ወይሉ ስም ክወሃብ ከሎ መቸም ንምሽን ስም ዝወሃበካ ንተልእኾ ይምሽን ንምሽን ንሓደ ዕዮ ንሓደ ተልእኾ ጥራሕ ስም ዝወሃብ ኣሕዋተይ ዝተወሃበካ ዘበለ ስም ነቲ ክትዓየሉ ዝግባእካ ዲዛይን ዝኾን ካሉ እዩ ተዋሂቡ ዘሎ ትስም ኣብ መጽሓፍ ቅዱስና ኣብ ዝተፈላለየ ተሪኢኹም ስም ንተልእኾ ዝወሃብ ሙሴ ክወሃብ ከሎስ ንምሽን ተዋሂቡ ከማይ ዝወፀ ስም ሙሴሲ ንህዝቢ እስራኤል ንምውፃእ እዩ ትስምቲ ዝወሃብ ንምሽን ስም ዝወሃብ እዚ ሰብ እዚ ድማ ነትናቱ ምሽን ነትናቱ ተልእኾ ዘፈጽመሉ ስም ሂብዎም ለማዓንተ ጸላኢ ንናቱ ዕዮ ከፈጽመሉ ዝሃበኩም ስም ኣብዚ ቦታ እዚ ከተርግፍዎ ኢኹም ኢየሱስ ጎይታይ ክረግፍ ይብለካ ኣለኹ ብሽም ኢየሱስ ክርስቶስ ጸላኢ ዝለጠፈካ ስም ጸላኢ ዘውጻልካ ስም ጸላኢ ዝሃበክ ስም ማንም ይኹን ማንም ለማዓንተ ግን ከም ናይ እግዚአብሔር ስም ዝተላዕለ ንሱ ክረግፍ እዩ ሃሌሉያ አሜን ይበሃል ነዚ አምላኸይ ከርግፎ ይብለካ ኣለኹ ክረግፍ ይብሽም ኢየሱስ ክርስቶስ ጸላኢ ዘውጻልካ ስም ጸላኢ ዝለጠፈካ ስም ጸላኢ ዝሃበካ ስም ለማዓንተ ከም ናይ እግዚአብሔር ስልጣን ዝተላዕለ ንሱ ክረግፍ እዩ አምላኸይ ይብል ኣሎ ክረግፍ እዩ አምላኸይ ይብል ኣሎ ክረግፍ እዩ ሃሌሉያ አምላኸይ ከርግፎ ይብሽም ኢየሱስ ክርስቶስ ናተይ አቦ ከርግፈልኪ ናተይ አቦ ከርግፈልካይ ናተይ አቦ ከርግፈለይ እግዚአብሔር ይባረክ ሃሌሉያ ስም ክወሃቦም ኣሎ ወይ ለሐሲቡ ተፈልጡ ዲኹም እቲ ዝነበሮም ስም ዳንኤል ዝብል ስም ነይሩ ዳንኤል ማለት አምላኽ ፈራዲ ማለት እዩ ሃናንያ ማለት ድማ አምላኽ ሕያዋይ ማለት እዩ ሚሻኤል ማለት ድማ መን ይኸም አምላኸይ ማለት እዩ መን ይኸም እግዚአብሔር ማለት እዩ አዛርያ ማለት ድማ አምላኽ ሓጋዚ እዩ ማለት እዩ ጸላኢ ግን ነዚ ክልውጦ ደልዩ ነዚ ክቅይሮ ደልዩ ንሱሞ ነትና እግዚአብሔር ምሽን ነትና እግዚአብሔር ዕዮ ንዝኸውን ስም ነይሩ ሕጅሞ ንናይ ጸላኢ ዕዮ ዝኸውን ስም ይኽልጥፈሎም መጽዩ ጸላኢ ሎም ዝለጠፈልክ ስም ክረግፍ ይብሽም ኢየሱስ
ኣታ ኣሜን ይበሃል ነዚ ጸላኢ ዝለጠፈልና ስም እግዚአብሔር ከርግፎ እዩ ካብዚ ጉባኤ እዚ ካብ ጴንኤል ቤተክርስቲያን እግዚአብሔር ከርግፎ እዩ ካብ ኦንላይን ትከታተል ዘለኹም ሰባት ኣምላኸ ይብለካሎ ጸላኢ ዝለጠፈልካ ስም እግዚአብሔር ከርግፈልካ እዩ ሃሌሉያ ጸላኢ ዝለጠፈ ስም እግዚአብሔር ከርግፎ እዩ ትፈልጡ ዲኹም ንዳንኤል እንታይ ኢልዎ ቤልጥሻጽር እዚ ድማ ድልየት ናይ ጣዖት ማለት እዩ ድልየት ናይ ጣዖት ለካ ጸላኢ ዝበካ ስምሲ ነትናቱ ድልየት እዩ መፈጸም ዝበካ ለካ እግዚአብሔር ግን ነዚ ከርግፎ እዩ ንሕና ሞን ድልየት ናይ ጸላኢ መፈጸም ሞ ኣይንኸውንን ኢና ኢየሱስ ጎይታ እዩ ሰብ ኣለዎ ብለካ ኣለኹሎም ማዓንቲ እግዚአብሔር ንዓኻ ሰብ ኣለኒ ብለካ ኣሎ እግዚአብሔር ከርግፈልካ መጺሎ ኣሜን ይበሃል ነቲ ጉባኤ ሃሌሉያ ኢየሱስ ክርስቶስ ጎይታ እዩ በቃ ንድልየት ናይ ጣዖት መፈጸሚ ነርስም ዝተወሃበ ዝተቀየረ ነቲ ናይ ኦሪጂናል ስሙ እኮ ይቀይርዎ ንዳንኤል ዝብልሲ ናብ ምንታይ ቀይርዎ ቤልጥሻጽር እዚ ድማ እንታይ ድልየት ቤል ድልየት ጣዖት ድልየት እቲ ኣነ ዘምልኾ ኣምላኽ ካበይ ከረኺብዎ እቲ ስም ኣይገርምን ድልየት ኣምላኽና ኢልናስ ማውፂና እኮ ይንፈልጥና ንሕናስ ከነውፅኦ ዝግባእና ድልየት እግዚአብሔር ክብሪ ንስሙ ይኹን ሎሞ መንስኻ ድልየት እግዚአብሔር ተባሂልካ ክትወፅኢኻ ድልየት እግዚአብሔር ተባሂልክሞ ክትስመይ ኢኺ ኢየሱስ ክርስቶስ ጎይታ እዩ ድልየት ኣጋንንቲ ኣይኮንክን ድልየት ኣጋንንቲ ኣይኮናን ሃሌሉያ ክቀይረሎም ጀሚሩ ሓናንያ ኣምላኽ ሕያዋ እዩ ማለት እዩ ነዚ ድማ እንታይ ከም ዝበሎ ትፈልጡ ዲኹም ሲድራቅ ኣምላኽ ፀሓይ ኩሉ ቦታ ናይቲ ጣዖታት ስም ሂብዎም ስለዚ እቲ ስም ዝወሃብ ዘሎስ ንምሽን እዩ ዝወሃብ ንምሽን ንተልእኾ እዩ ስም ዝወሃብ ኩሉ ግዜ ስም ክህብ ከሎ እግዚአብሔር ሲ ንተልእኾ ንምሽን እዩ ዝበካ ስም እግዚአብሔር ሲ ምስ ንአብሉይ ኪዳን እንድሕሪኹም ብፍላይ ኣብ ዘጸአት 6 ምዕራፍ ገጽኩም እንድሕሪ ኸይድኩም እግዚአብሔር ሲ በቲ እግዚአብሔር ዝብል ስምሲ ንአብርሃም ኣይፍለጠሉን ነይሩ ንይስሐቅ ኣይፍለጠሉን ነይሩ ንያዕቆብም ኣይፍለጠሉን ነይሩ ንሙሴ ክግለጸሉ ከሎ ግን ክዛረቦ ከሎ ግን ኣነ እግዚአብሔር እየ ኢየሱስ ክርስቶስ ጎይታ እዩ እዚ ስም እዚ ንምንታይ ነጊርዎ እንተሕሪልኩምን ንምንታይ ኣፋሊጥዎ እንተሕሪልኩምን ንምሽን ናብ ቤት ፈርዖን ክትኣቱ እንተደኣ ኮይንካ እዚ ስም እዚ የድልየካ እዩ ነዚ ምሽን ነዚ ተልእኾ እዚ እግዚአብሔር ዝብል ስም የድልየካ እዩ እቲ ኣነ ልኢኹኒ ዘሎ እግዚአብሔር ዝበሃል ዝብል ስም የድሊ እዩ ኢየሱስ ጎይታ እዩ እዚ ድማ ኸምኡ ዝገብር ዘሎ ማለት እዩ ምሳይ ደለኹም ኢየሱስ ጎይታ እዩ ቀፂሉ ሚካኤል መን ከም እግዚአብሔር ኣምላኽና ኣዝዩ ዘገርም ስም እዩ ንሱ ግን ቀይር ኣቢሉስ ሚሳቅ ሲድራቅ ሚሳቅ ኢሉ ኣምላኽ ሻሽ በቃ ፀሓይ ናይቶም ጣዖታት እኮ ስም ዝህቦም ዘሎ ኣምላኽ ሻሽ ጣዖት ብሽም ኢየሱስ ክርስቶስ እግዚአብሔር ነዚ ከርግፎ እዩ ኣዛርያ ድማ ኣምላኽ ሓጋዚ እዩ ማለት እዩ ነዚ ድማ ቀይር ኣቢሉስ ዓብድኔጎ ማለት ድማ እንታይ ማለት እዩ ንሕሪልኩምኒ በቃ faithful servant of ጣዖት ማለት እዩ እሙን ኣገልጋሊ ናይቲ ጣዖት ማለት እዩ እሙን ኣገልጋሊ ናይ ጣዖት እዩ ኩሉ ስነትናቱ ዕዮ ዘፈጽመሉ ስማት ሂብዎም ሎሚ ግን ካብ ናይ እግዚአብሔር ህልውና ዝተላዕለ ጸላኢ ዝለጠፈልና ስም ክረግፍ እዩ ኢየሱስ ክርስቶስ ጎይታ እዩ ጸላኢ ዘመናት ሙሉ እንዳለጠፈልና ዝኸደ ኣስማት ኩሉ ከነርግፎ ኢና ክረግፍ እዩ እግዚአብሔር ይባረኽ ንቐጽል ሽዑ ድማ መግቢ ከዓ ተዳልዩሎ ኢለኩም ኣለኹ ናይ ንጉስ ድርጎታት ተዳልዩሎ ዳንኤል ግና በቲ ብልዒ ንጉስን በቲ ዝሰትዮ ወይንን ከይረክስ ብልቡ ሓለነ ብግዲ ከይረክስ ድማ ነቲ ሓለቓ ስሉባት ለመኖ ኣምላኽ ከዓ ንዳንኤል ኣብ ቅድሚ እቲ ሓለቓ ስሉባት ሞገስን ምሕረትን ሃቦ እቲ ሓለቓ ስሉባት ከዓ ንዳንኤል ኣነ ነቲ መብልዕኩምን መስቲኹምን ዘዳረገኩም ጎይታይን
ንጉስ እፈርሆ ኣለኹ ንገጽኩምሲ ካብ ናይቶም መሳትኹም መንእስያት ዓቢሩ እንተረኸቦ ሽዑ ንርእሰይ ብንጉስ ከይተቕጽዕዋ እፈርህ ኣለኹ በሎ ተቐቢልዎ ናቶም ሓሳብ ሞገስ ረኺቦም ኣብ ቅድሙ ግን እንታይ ኢልዎም ኣነ ግን እንፈራሕ እንደ ዘለኹ ኢልዎም ምኽንያቱ ንንጉስ እፈርሖ ኣለኹ ኢልዎም ሞገስ ይብዎም ተቐቢልዎ ሓሳቦም ግን እፈርሖ ኣለኹ ፍርሓተይ ከዓ ሓንቲ ነገር እያ ካብ መሳትኹም ከይተዓብሩ እዩ ካብ መሳትኹም እንታይ ከይትኾኑ ከይትንእሱ ከይተዓብሩ ኣብ ቅድሙስ ዓቢርኩም ከይትረአዩ እዚኣ እያ ፍርሓተይ ኢሉ ሽዑ ዳንኤል ይብል ቁጽሪ 11 ነቲ እቲ ሓለቓ ስሉባት ኣብ ልዕሊ ዳንኤልን ሃናንያን ሚሻኤልን ኣዛርያን ዝሾሞ መጋቢ ጥረ እንበልዖ ማይ ከዓ ንሰትዮ ሂብካ 10 መዓልቲ እሞ ንባረትካ ተዓዘበና ዳሕር ገጽናን ገጽቶም ብልዕ ንጉስ ዝበልዑን ኣብ ቅድሜኻ ይርአ ሽዑ ንባሮትካ ከምቲ ዝርአኻዮ ግበረና በሎ ንሱ ድማ ነዚ ነገር እዚ ሕራ ኢሉ 10 መዓልቲ ተዓዘቦም እተን 10 መዓልቲ ምስ ተወድኣ ከዓ ካብ ኩሎም እቶም መብልዕ ንጉስ ዝበልዑ መንእስያት ዝበለጸ ገጾም በሪሁን ሃጢሮምን ተራእዩ ሽዑ እቲ መጋቢ ነቲ ድርጎኦም ብልዕን ዝሰትይዎ ወይንን ኣትሪፉ ጥረ ሃቦም ይብለና ሓደ ነገር ምርጫ ሂቦም ሽዑ ጥረ ማይን ሃምጻልና እሞ በዚአን 10 መዓልቲ ክትዕዘበናስ በዚኣ ንሰማማዕ ኢሎም ዝያዳ ጽብቕቲ ሓሳብ ኢሉ 10 መዓልቲ ምስ ፈተኖም ሲ መሊሶም በሊጾም ተረኺቦም መሊስካ ኢኻ ክትበልጽ እየ ዝብለካ ዘለኹ ሎማ ኣንቲ በቃ ምስ ጸላኢ ክትናጻጸር ከለኻሲ በሊጽካ ኢኻ ክትርአ ብሉጽ ነገርካ ይኽወጽእ እየ ዝብለካ ዘለኹ ብሉጽ ነገርኪ ይኽወጽእ ብሉጽ ነገርና ይኽወጽእ ሎማ ኣንቲ ኢየሱስ ክርስቶስ ጎይታ እዩ 10 መዓልቲ ተዓዘበና ሕራይ ዘን 10 መዓልቲ ምስ ተዓዘቦም ከዓ በሊጾም ተረኺቦም ሽዑ እንታይ ከም ዝበለ ትፈልጡ ዲኹም በቃ እቲ ተሪፉ ዘሎ 3 ዓመት ዝበሃል ዘሎ እንታይ ብልዑ ጥረ ማይኩም ንብልዑ ጥረ ዘህጥረኩም ሰባት ካብ ተረኸብኩም ጥረ ዘጸብቐኩም ሰባት ካብ ተረኸብኩም ንሱ ብልዑ ኢሉ ኢየሱስ ክርስቶስ ጎይታ እዩ ኣታት ናይ ኣምላኽ ጥረ ዘጸብቐካ ኢየሱስ ክርስቶስ ጎይታ እዩ ናይ ጸላኢኻ ስብሒ ዘይኮነሲ ናይ እግዚአብሔር ጥረ ይሕሸካ ጥረ ዘጸብቐካ ናይ እግዚአብሔር ጥረ እቲ ናይ እግዚአብሔር ቃል ዘጸብቐካ ኢየሱስ ጎይታ እዩ ሃሌሉያ ናይ ጸላኢ እኮ ብዙሕ ነገር ክኸዳሉ ክእል እዩ ከምስል እኮ ብዙሕ ነገር ክቅርብ ክእል እዩ ንሱ ግን ንዓኻ ኣይኮነን ነቶም እትዮም ኣብቲ ዘለዉ እዩ ኢየሱስ ጎይታ እዩ ክብሪ ንስሙ ይኹን ኣምላኽ ከዓ ነዞም 4 መንእሰያት እዚኦም ፍልጠት ብኩሉ መጻሕፍትን ጥበብን ከዓ ምስትውዓል ሃቦም ዳንኤል ድማ ኩሉ ራእያትን ሕልምታትን የስተውዕል ነበረ እቲ ንጉስ ከኣትወላ ኢሉ ዝመደባ መዓልቲ ምስ በጽሐት እቲ ሓለቓ ስሉባት ኣብ ቅድሚ ነቡከደነፅር ኣእተዎም እቲ ንጉስ ከዓ ተዛረቦም ካብ ኩላቶም ድማ ከም ዳንኤልን ሃናንያን ሚሻኤልን ኣዛርያን ዝበለ ኣይተረኽበን ንሳቶምን ኣብ ቅድሚ ንጉስ ቆሙ ብዛዕባ እቲ ንጉስ ዝጠየቆም ናይ ጥበብን ምስትውዓልን ኩሉ ነገር ካብቶም ኣብ ኩሉ ግዝኣቱ ዝነበሩ ጠቢባን ፈለጥን 10 ኢድ በሊጾም ረኸቦም ይብለን ለካተን 10 መዓልቲ ናይ ጥረሲ ን10 ምብላጽን ኮይነና ሎም ኢየሱስ ጎይታ እዩ 10 ኢድ ስበሊጾም ተረኺቦም ይብለና ተርኣዮም ሲ ካብ ኩሎም ሲ 10 ኢድ ዝበለጹ ፍልጠት እንተመጽኻ ብፍልጠት ተመሊኦም እግዚአብሔር ባሪኽዎም ብምስትውዓል እንተመጽኻ ብምስትውዓል እግዚአብሔር ባሪኽዎም ብኩሉ ብዘድሊ ዘበለ እግዚአብሔር ዕንጢቁስ ኣብ ቤተ መንግስቲ እትይዎም ኣሕዋተይ ሎሚ ዝብለካ ዘለኹ እኮ ኣብ ቤተ መንግስቲ ረመዲ ናይ ቤተ መንግስቲ ክገብረካ እግዚአብሔር ንዓኻ ይደልዩ ዘሎ ሰብ ኣለዎ ኣብ ቤተ መንግስቲ እትኸውን ረመዲ ሰብ ክገብረካ ኢየሱስ ክርስቶስ ጎይታ እዩ ኣብ ቤተ መንግስቲ መፍትሒ ንቤተ መንግስቲ መፍትሒ ንኸተማ መፍትሒ ንሕብረተሰብ ክገብረካ እግዚአብሔር ንዓኻ እዩ ሎሚ ዘለዎ ሰብ ኢየሱስ ክርስቶስ ጎይታ እዩ ኣምላኽ ሰብ ኣለዎ በዚ ዘመን እዚ ኣሜን ይበሃል መፍትሒ ዝገብሮ ሰብ ኣለዎ እግዚአብሔር መፍትሒ ዝገብረካ ሰብ ኣለኻ መፍትሒ ዝገብረካ ሰብ ኣለኻ ሎሚ ኣብዚ ጉባኤ ኣሜን ይበሃል ሰብ ኣለዎ እግዚአብሔር ሃሌሉያ መፍትሒ ዝኾኑ ሰባት
ብሉጻት በቃ ናቶም ብሉጽ ነገር ዝተገለጸ ሰባት ናቶም ብሉጽ ነገር ዝግለጸሎም ሰባት ኢየሱስ ክርስቶስ ጎይታ እዩ ብነገራት ዘይተሓዙ በቃ ብልቦም እንታይ ዝገበሩ ዝጨከኑ ዝሓለኑ ነትናይ አምላኽ ነገር ሰባት ለካ እግዚአብሔር ሰባት ኣለዎ እዮም ኢየሱስ ክርስቶስ ጎይታ እዩ እስከ አነ ኤበሉ እስኪ አነ ኤብዝ ዘመን እዚ በሉ ኢየሱስ ክርስቶስ ጎይታ እዩ በቃ ሰባት ኣለዎ ሕዋተይ ልቦም ንናይ እግዚአብሔር ነገር ዝሓለኑ ሰባት ብናይ ምድር ነገር ዘይጣላለፉ ሰባት ዘይሕዞም ናይ ምድር ነገር ሰባት ሎሚ እግዚአብሔር ሰብ ኣለዎ ኣብዚ ጴንኤል ብል ኣለኹ ሃሌሉያ ሰብ ኣለዎ እግዚአብሔር ሰብ ኣለዎ 10 ኢድ በሊጾም ተረኸቡ ይብለና እዞም ሰባት እዚኣቶም እንታይ ዓይነት ሰባት እዮም ነይሮም እንተዳልኩምኒ ንኣምላኾም እንታይ ዝገብሩ ሰባት እዮም እሙናት ሰባት እዮም ነይሮም ንእግዚአብሔር ኣምላኾም ሲ ኣዋጋ ዕዳጋ ዘይእትውዎ ሰባት ብናይ ምድር ነገር ሲ በቃ ኣብ ኮምፒቲሽን ዘይእትውዎ ንኣምላኾም ናይ እግዚአብሔር ነገር ሲ በቃ ዘይወዳድርዎ በቃ መወዳድርቲ የብሉ ናይ እግዚአብሔር ኣምላኸይ ዝብሉ ዝጨከኑ ብልቦም ዝሓለኑ ኣይንረክስን ኢና ኖ ዝብሉ ሰባት ረሓሚ ሓይሊ ይሃብኩም እግዚአብሔር ንኸምዚ ዓይነት እግዚአብሔር መሃብ እንተዳ ኮይኑ እግዚአብሔር ሓይሊ ብኸምዚ ይህባበና ኣሕዋተይ ኢየሱስ ክርስቶስ ጎይታ እዩ ከምዚ ዓይነት ሰባት ኣለዎ እግዚአብሔር ዝብል ዘለኹ ነገራቶም ዘይሕዞም ሽግሮም ዘይሕዞም ኩነታቶም ዘይሕዞም ሕማሞም ዘይሕዞም ኣረኸሙ እኮ እዩ ዝብለኒ ዘሎ እግዚአብሔር ይባረኽ ሕማም ከዘይሕዘክ ሰብ ሕማም ከዘይሕዘክ ሰብ ኣምላኽ ከምዚ ይደልሎ ንስኺ ኢኺ እግዚአብሔር ይባረኽ ሃሌሉያ ኢየሱስ ጎይታ እዩ ከምዚ ዓይነት ሰባት ነይሮም ንኣምላኾም ዝኣምኑ ኣብ ክፉእ ነገራቶም ስን ኣምላኽ ዘይጠራጠርዎ እግዚአብሔር ኣብዚ ምኽእል እዩ ዝብልዎ እግዚአብሔር ከምዚ ምገብር እዩ ዝብሉ ሰባት ከምዚ ዓይነት ሰባት እዮም ነይሮም እዞም ሰባት እዚኣቶም ኢየሱስ ጎይታ እዩ ሎሚ ነቲ ናይ ኣምላኽ ነገር ንሕልነሉ እግዚአብሔር ሓይሊ ይሃበና ኢየሱስ ክርስቶስ ጎይታ እዩ ሓሊኖም እዩ ዝብለና ነቲ ዝሓለንዎ ድማ ኣክሽን እዮም ወሲዶምሉ ከይዱሲ ኖ ከምዚ ክንገብር ንሕና ኣይንኽእልን ኢና እሞ ስለዚ ሓደ ነገር ክኸውን ኣለዎ ንሕና ከተገድፈና ኣለካ ክንበላዕ ግዲ ኣይትበለና ንሕና በቃ ምስ ኣምላኽና ዋጋ ዕዳጋ ክንኣቱ ኣይንደልን ኢና ናይ እግዚአብሔር ነገር ምስ ናይ ንጉስ ነገር ከነናፃፅሮ ኣይንደልን ኢና ናይ ንጉስ ነገር እወ ካልእ ነገር እዩ ናይ ኣምላኽ ግን ፍሉይ ነገር እዩ ንሕና ናይ ኣምላኽ ሰባት ኢና ናይ ምድር ነገር ኣይኮናን ናይ ምድር ነገር ኣብ ውሽጥና ከነእትሞ ክንቅበሎሞ ከነኮማስዖሞ ኣይንደልን ኢና ኢየሱስ ክርስቶስ ጎይታ እዩ ከምዚ ዓይነት ሰባት እዮም ነይሮም ከምዚ ዓይነት ሰባት ነይሮም እግዚአብሔር ከምዚኦም ዓይነት ሰባት ይግበረና መፍትሒ ዝኾኑ ሰባት እዮም ዞም ሰባት እዚኣቶም እዚ ገጢሞም ዘሎ እኮ ቀሊል ከይመስለኩም ኣብዚ ዘመን እዚ ቤተ መንግስቲ መግብ እንተሰርዓልካስ እንታይ መበልካዮ እዩ ቤተ መንግስቲ ሲ ኣዝዩ ብሉፅ ነገር እንተዝዕድለካስ እንታይ መበልካዮ እዩ እትህቦ ግብረ መልሲ እኮ ይወሰነ ኣሕዋተይ እትህቦ ግብረ መልሲ ወሳኒ ሽግር ምርካቡ ኣባኻ ይኮነን ሽግር መምፅኡ ይኮነን ኩነታት መምፅኡ ይኮነን ነቲ ዝመጻእካ ሽግር ግን እትህቦ መልሲ ግን ወሳኒ ኢየሱስ ክርስቶስ ጎይታ እዩ ንናይ ኣምላኽ ነገር ዘይደራደሩ ሰባት እግዚአብሔር ይግበረና ክብርና ኣምላኽ ይኹን እዚ ምስ ኮነ እቲ ዝስዕብ እንድሕሪኢኹም ቃል ከምዚ ይብል 10 ኢድ በሊጾም ተረኺቦም ቁጥር 21 ክዛረበላ ከሎ ሽዑ እንታይ ይብል መሲለኩም ዳንኤል ድማ ክሳዕታ ቀዳመይቲ ዓመት ንጉስ ቂሮስ ጸንሐ ናይ ምጽናሕካ ትርጉም ከማንሲ ኣብቲ ንስኻ ዘለኻዮ ምስ ኣምላኽካ ዘለካ ነገርሲ ተሓሓዝ እዩ ትፈልጡ ዲኹም ልክ ኣብዚሲ ክሳብ ቂሮስ ቀዳመይቲ ዓመት ክብል ከሎኮ እቲ ናይ 70 ዓመት ንሱስ ጸኒሕዎ ዳንኤል ኤክስተንድ ተገይሩሉ ዓመታት ተናዊሕሉ ናይ ምንባር ዕድመስ ተናዊሕሉ ዳንኤል ኣሜን ይበሃል ይሕዋተይ እግዚአብሔር ይባረኽ ንናይ እግዚአብሔር ነገር እሙናት ክንከውን ኣለና ከምዞም ዓይነት ሰባት የዝብል ዘለኹ እግዚአብሔር ከምዚኦም ሰባት ይደልሎ ከምዚኦም ሰባት ይጽውዕ ዘሎ ሎሚ ከምዚኦም ሰባት ይዝደል ዘሎ እዚኦም የማለውን ዝብል ዘሎ እግዚአብሔር ሓደ ግዜ ኮሚልዎ ምሽኒ ኤልያስ ኣነ በይነይ ተሪፈለኹ ኩሉ በቃ ስታይ ኮይኑ እዩ ምስ በሎ ኖ ኢሉ እግዚአብሔር ኣለውን እኮ 7000 እንታይ ከም ዝበሎ ትፈልጡ ዲኹም ንበዓል ዘይሰውዱ ሕቡኣት በቃ ኣብዚኣ ተዝበልዑ ነይሮም እኮ እዛ በልዕ እዚኣ ፈተና እዚኣ ቀላል ክፈተና ከይትመስለኩም
أبز فترة زفتنت فتنة زفتنا زي نهوانن أدم من زفتنتهم فتنة إذا نايبلع فتنة أب حدش كده المتيخهم من طريقهم أب قويت يسوع كريستوس فتنة قدمات أنا قدامي تفتنة قدمان ود أملاخ انتخون كاس من زين جرا خونس باليا سلزي قليل نجار كي مسلكم إذا نايبلع قداي فتنة قليل نجار كي مسلكم أبزي دما زقت ممزلة قدامي تفتنا نبعل دانيال دما نساعة تقط ممزلة تفتنا دي كبد فتنا سيطان دما كل زمانات زسرح الله فتنا أبزي زمان زي كان عين عقاتكم أن تقند زسرح الله فتنا سحنت نساعة ببلعي بسراح بقول نساعة تقدامي تفتنا يعني سيطان جن نزي يدو ما يحبون بعل دانيال حلينهم بقى خيبرو يسوع كريستوس قويتاي أب دانيال مال اختمتشم ندحر إنات فتناتات كابتن سلسة معرفات قدامو زلوان ترينا سلسة فتناتات كريكم إذا قدميت إذا أنا يبلع فتنايا أنت زي بلعكاس كتموتي خياتا قداي مالتي كاليت فتنا كالاي معرف زلة حلم أنت زي فتح كا ختموتي خيا معناته حلمي زي فتح تدليس ندحر زي تفتحه كله قتليتو تزازلو سلسة معرف كيدكم ندحر ريكم تسلسة فتنات متصدما نطاوت أنت زي سجيد كا دانيال زم حازتن دما نزي نجار زيهم فتن زقط موزلو يسوع كريستوس قويتاي سلزينا أملاك كخت حلن كل خاسي أبتو نيشت نجار زبل ختم من الله خل خاسي نتزقط مكان هيت على أي فتنة جفت فتنة تاسن عن مسعرس قلبت ركبيها يسوع كريستوس قويتاي أبتي توب قبر ملسسين نايت على أي عود كتركبسي كتوب قناة أفسي يخلق كاي أبت نايت على فتنة تات يزول لكم زلخو إذن سلست فتنة تات حزون كن كدنينا زابير بارخ يسوع قويتاي أبزيجن بعد دانيال حلينهم نتمج بأبيهم نتقدميت الفتنة بخمزي تزازم مالتي نع أمونات كوينهم سلز تعوت لاس ناي من واحد متجر اللومس سجيرهم زابير بارخ لو من السخادم ما خس جريقة يسوع كريستوس قويتاي انتي سلت تجبر لكم مسيلوكا أمون سلز خون كلا نتا قدميت الفتنة زي نع تحلفه قويت يسوع كريستوس كومو كايجيرو نتقدميت الفتنة مسحلفس أبتقل إيت دمامتي يسوع قويتاي إذا أتهم دما نتقدميت الفتنة مسحلفس نبتقل إيت الفتنة دما نمعرف كل التخيدنا نري معرف كل التخجمر كله حدا نجاري زخون نبوك هذا نتصر حلمي حلم يناوت منفص يربت منفص تربيس بكل نجار كعلبت كله إنا أبتقل أي معرف كاب حدا جميرنا نرخبه مالتي نبوك هذا نتصر أبتقل إيت عمد من قستو حلم حلمه منفص تحوّخه دقاسو دما خبو برره شعو اتنوغس نفلتن طبيبانن طنقلتن كلداويانن ننوغس حلمو خنغرو إلو كصوعوم عززه نساتهم كأمصو اب قدمه نوغس ونقومو اتنوغس دما حلم حليمس نت حلمي كفلت منفسي تهوخو الله بلو شعوتهم كلداويانن ننوغس بارامايست ونوغس نزل عالم هياوكن نبارتك حلم خا نغرنا نحنا دما نحنا ون ترجمو خن نجرك أينا بلو اتنوغس كا نتوم كلداويان اتنجر رسيعيو إيه زي حلم زي حليم اللخو فتحوه كتزغون نيرو حدا كال نجري ازي جن حليمه إيه كم زي حلمكو عم شر قص أي حلمه حليمه جن اتز حلمكو خا ترسعي سلازي كتفتحوا كتم تصول لكم ما جمرت حلمي يامصو لي قال اي دما فتحوا لك نايزو نغوس زيكا بيني حلم ما غنغرنا يلو منسونكا انا رسعيه وما خنغوس حلمي يامصوا كابي كان مصودا نغوس زي اي قالني بقى زي مو منبرو ما في السماء انت زي كوينو أبز مدري زلناس أي مثلنا يسوع قويتاي زجرم نجاري تفتسيمو كابزيات بقديس نجوس انتي كم زبالة فلتريهم حلمين انت زي نجيرو مني حلمين انت زي فتحهم خلهم تخون له كقتل له حلمي انت زي فتح كان انت زي جليس كاس كتقتل ياتا ناتو نجار إيشي كاب أطلع عشر شوعات تسجير خنا ببي سقطكم كتسلكم عن بابو دحرز دانيال ناب جزء خدمه دانيالن محزوتن مستمز طرفو طبيبان بابلون كيطفو بزعبا ازي مستير ازي كاب املاخ سماي محرت كل منس نحنانيان نمتشايلن ازاريان محزوتو اتنغر افلطهم شعو
يبل قصر 19 حج كلهم سل 4 يوم مالتي تنغاغيرهم حدا ነገር ይለም ጉዳይና حجنا በአምላክ ከነቅርቦልና ምሕረት ካብ እግዚአብሔር ክመጽእ ይخላል ወይ ነው ታይነ ሰባት ነይሮም ዞም ሰባት እዚአቶም መስልኩም ዝጽልይ ሰባት እዮም ነይሮም ናብ አምላኹም ዝውከሉ ሰባት እዮም ነይሮም አምላኹም ዝአምንዎ ሰባት እዮም ነይሮም ኣብ ጉዳይምሲ እግዚአብሔር ዘቀድምዎ ሰባት ክጽልይ ጀሚሮም ክልሙኑ ጀሚሮም ጉዳይማ በአምላክ ከፍልጥዎ ጀሚሮም ተቃል እንድሕሪና ጉዳዮም ሒዞም ሲ መስባት ተዘራሪቦም አይኮነን ዝብለና ዘሎ ሽግሮም ሲ መስባት አዕሊሎም ሉ ይኮነን ዝብለና ዘሎ ሽግሮም መስባት ሓሚዮም ሉ ይኮነን ዝብለና ዘሎ ሽግሮም ሲ ንሰባት ነጊሮም ሉ ይኮነን ዝብለና ዘሎ ሽግሮም ሲ ናብ እግዚአብሔር ሒዞም መጽኦም ኢየሱስ ጎይታ እዩ ልክዕ ሽዑ ቁጽር 19 እግዚአብሔር ድማ እንታይ ከም ዝገበረ አቡ ይነግረና እቲ ምስጢር ዳንኤል ብራእይ ለይቲ ተገልጸሉ ይብለና ንሳቶም ክጽልዩ ከለውስ እግዚአብሔር ድማ መልሲ ሒዙስ በሕልሚ ናብ ዳንኤል መጽ ኢየሱስ ክርስቶስ ጎይታ እዩ መልሲ ሒዙስ ናብ ዳንኤል መጽ አጠቃልል መልሲ ኮነን እኮ ዝብለካ ዘለኹ ናይ ሃገር መልሲ ናይ ምድር መልሲ ናይ ወለዶ መልሲ ነቤተ መንግስቲ መልሲ ኢየሱስ ክርስቶስ ጎይታ እዩ መልሲስ ናብ ዳንኤል መጽ ሕልምን مفتحون እግዚአብሔር ሒዙስ ናብ ዳንኤል መጽዎ ኢየሱስ ክርስቶስ ጎይታ እዩ ሕልም ዝጠፍኦም ሰባት ንዓኻስም ሕልሞምን መፍትሒኦም ናባኻዮም ጾ እግዚአብሔር ኢየሱስ ክርስቶስ ጎይታ እዩ ረመድ ሰብ ከምዚ ሕዋተይ መፍትሒ ኣብ ምድሪ ክገብረካ ሰብ እግዚአብሔር ከምዚ ዓይነት ሰባት ኣለዎ ኢየሱስ ጎይታ እዩ ረአሜን ይበሃል ጉባኤ ነዚ ኢየሱስ ክርስቶስ ጎይታ እዩ መልሲ ሒዙስ ናብኡ መጽ እግዚአብሔር وردنا نرأي قصر 24 سلزي دانيال نابتي اتو نغوس نتوم طبيبان بابلون كطفوم زعززو اريوك كده اتيخا نتوم طبيبان بابلون ايتطف ايوم نبقد من نغوس وسدني انا ون نغوس اتو ترغم كفلوت يلو نغرو حراي ترغم اسكو نغرو يخات حلم خدحان وسدكاي يحجخ بلو زلو مالتي ኢየሱስ ጎይታ እዩ ከፍሉጥ ይሉ ነገሩ ሽዑ አርዮክ ንዳንኤል ቀልጢፉ ናብ ንጉስ አተዎ እሞ እንኹ ካብቶም ደቅ ምሩኻት ይሁዳ ንንጉስ ትርጉም ዘፍልጥ ሰብኣይ ረኺበ ኣለኹ በሎ እቲ ንጉስ ከኣ ነቲ ቤልጥሻጽር እተሰመ ዳንኤል ነቲ ዝረአኽዎ ሕልምን ትርጉምን ከተፍልጠኒ ዶ ትኽእል ኢኻ ኢሉ መለሰሉ ይብለና ነቲ ሕልመይ ከተፍልጠኒ ድሕሩኻ ትርጉሙ ዶ ክትነግረንስ ትኽእል ኢኻ ኢልዎ ንጉስ ከምቶም ቀዳሞት ይኸውን እዚ ከዓ መዓልቲ ሞት ዘቃላጥፍ ዘሎ ኢሉ ይመስል ሓሲብዎ ዳንኤል ከዓ ኣብ ቅድሚ ንጉስ ነዛ ንጉስ ዝሓተላ ዘሎ ምስጢርስ እቶም ጠቢባንን ጠንቆልትን ከለዳውያንን ፈለጥን ንጉስ ክነግርዎ ኣይክእሉን እዮም ኢሉ መለሰ ግናኸ ኣብ ሰማይ ዘሎ እስኪ ኣብ ሰማይ ዘሎ በሉ እስኪ ኣብ ሰማይ ዘሎ ሓደ ኣምላኽ እዩ ምስጢራት ዝገልጽ ንሱ ከዓ ንንጉስ ነቡከደነጸር በቲ ዳሕራይ ዘመናት ሲ እንታይ ከም ዝኸውን ኣፍለጦ እቲ ኣብ ምድቃስካ ዝረአኻዮ ሕልምኻን ራእያት ርእስኻ ንዚዩ ወንጉስ ብዛዕባ እቲ ብድሕርዚ ዝኸውን ኣብ ምድቃስካ ከሎኻ ሓሳባት ተንስኣካ እቲ ምስጢራት ዝገልጽ ከዓ ነቲ ዝኸውን ኣፍለጠካ ንኣይ እዚ ምስጢር እተገልጸለይሲ እቲ ትርጓሚኡ ንንጉስ ምእንቲ ክንገር እሞ እቲ ሓሳባት ልብኻ ክትፈልጦ እምበር ካብ ኩላቶም ኣብዛ ዓለም እዚኣ ኣብዛ ዓለም ዘለው ብጥበብ ስለ ዝበለጽኩ ኣይኮነን ብሉጽ ስለ ዝኾንኩ ኣይኮነን ወኑ ንጉስ እንሆ ንስኻ ዓብ ምስሊ ርኤኻ ጀሚሩሉ ሕጂ እዚ ገዚፍን ምንጽብራቑ ከም ዘገርምን ዝነበረ ምስሊ ኣብ ቅድመኻ ቆመ ትርኢቱ እውን ዘፍርህ ነበረ እዚ ምስሊ እዚ ርእሱ ብሉጽ ወርቂ ደረቱን ቀላጽሙን ብሩር ከብዱን ሕቁን ከዓ ኣስራዚ ነበረ መሓውሩ ሓጺን ኣእጋሩ ከዓ ገሊኡ ሓጺን ገሊኡ መሬት ነበረ ንስኻ ትጥምት ነበርካ እንሆ ከዓ ኢድከይ ተንከዮ
እምኒ ተፈንቂሉ ነቲ ሓጺንን መሬትን ዝኾነ ኣጋር እቲ ምስሊ ወቕዖን ዳዕሞኾን ሽዑ ተሓጺንን መሬትን ኣስራዝን ብሩርን ወርቅን ብሓደ ተዳዕሞኸ ከም ቡቕቡቕ ዓውዲ ቀውዑ ኾነ ኣሰሩ ክሳዕ ዝጠፍቃ ብንፋስ ወሰዶ ነቲ ምስሊ ዝወቕዖ እምኒ ግና ዓብዪ ኸረን ኮነ ንብዘላ ምድሪ እውን መልኣ ኢሉ እቲ ሕልሚ ከምዛ ባዕሉ ዝሓለሞ ካብ ጅብኡ ውፅእ ኣቢሉ ከም ዝህቦ ዘሎ ትንትን ኣቢሉ ነጊርዎ ማለት ኢየሱስ ጎይታ እዩ ባዕሉ ዝሓለሞ እምበር ዝተገለጸሉ ይመስልኒ ከምዚ ባዕሉ ሓሊምዎ ዝመፀ ከምኡ ነጊርዎ ማለት እዩ ሽዑ ትርጓሚ ኻስ ዒብዩ ግነግሮ ማለት እዩ ትርጓሚ ምስ ነገሮ ኩሉ ነገር ምስ ነገሮ እንታይ ከም ዝገበረ ኣብ ምዕራፍ 3 ቁጽሪ 46 ንርኢ ንጉስ እንታይ ይገብር ሽዑ ንጉስ ነቡከደነፀር ብግንባሩ ተደፊኡ ንዳንኤል ሰገደሉ ይብለና ብዛዕባ ትምስልን ብዛዕባ ኩሉ ነገርን ክገልጸሉ መጽንሐስ ንሱ ወርቂ ኣብ ጣዖታት ዝፈልጦም ናይ ምምላኽ ናይ ምስጋድ ነገር ስለ ዘለዎ እዚ ኩሉ ነገር ትገብር ትገልጽ ካብ ኮንካሲ እዚ ዓይነት ምስጢራት ካብ ትፈልጥ ካብ ኮንካስ ዘይንስኻ ደኣመን ይስገደልካ ኢሉ ከም ሓደ ካብ ኣመልኽቱ ሓሲብዎ ማለት እዩ ኦሬዲ እቲ ሓሲብዎ ዝጸንሐ ንምሽን ንተልእኾም ክፍጽሙሉ ዝጸንሑ ጸላእትስ ለካ ንኸምዚ ዓይነት ምሽን እዩ ነይሩ ንጣዖታት እዩ ነይሩ ለካ ክሰግደሉ ጀሚሩ መስዋዕቲ ብልዕን ዕጣንን ከቕርብሉ ድማ ኣዘዘ እዚ ንዳንኤል እዩ ምስጋድ ጥራሕ ዘይኮነሲ ሓደ ካብ ኣማልኽተይ ስለ ዝኾንካ ማለት እዩ ሓፂሩ ስለዚ መስዋዕቲ መቐርበልካ እዩ ትርእዩ ኣለኹም ኣብ ቤተ መንግስቲ ዝኸውን ዘሎ ከምዚ ዓይነት ሽፍት ነገራት ዝገብሩ ሰባት ሎሙን እግዚኣብሔር ኣለዎ ኢየሱስ ክርስቶስ ጎይታ እዩ ነገራት ካብቲ ናብቲ ዝቀያይርዎ ቤተ መንግስቲ ኣሜን ዶ ኣታ ኣሜን በል እግዚአብሔር እንታይ ይፈልጥ እዚ እኮ እግዚአብሔር እኮ በዚ እንዳተዘርበ እኮ በቲ እኮ ይሰርሕ አይፍለጠን ኢና እግዚአብሔር ነገር አይፍለጠን ይሕዋቴ አይፍለጠን ኢየሱስ ክርስቶስ ጎይታ እዩ እቲ ንጉስ ንዳንኤል ንስኻ ነዛ ምስጢር እዚኣ ክትገልጻ ካብ ከኣልካስ እቲ ኣምላኽኩም ብሓቂ ኣምላኽ ኣማልኽትን ጎይታ ነገስታትን ገላጽ ምስጢራትን ኢሉ መለሰሉ ይብለን ንኣምላኽካ እንዳተኣመንካ ክትከይድ ከለኻ ንኣምላኽካ እንዳኣመንካ እንዳተወከልካ ክትከይድ ከለኻሲ ኣምላኽካስ ኣብ ምድሪ ጣዖታት እንዳተሰመየ እዩ ዝኸይድ ኣብ ምድሪ ጸላእትኻ እንዳተሰመየ እዩ ዝኸይድ ኣምላኽ ስሙ እንዳተገለጸ እዩ ዝኸይድ እንዳተፈልጠ እዩ ዝኸይድ ስሙ እግዚአብሔር ይባረኽ ኣብዚ ኣተኻዮ ዘበለስ እንታይ እንዳኾነ ኸይድ መሲልኩም ስም ኣምላኽ እንዳፈለጥካ ትኸይድ እንታይ ኢልዎ ዳንኤል ኢሉ እዛ ስም እዚኣ ጠቒሱሉ ነይሩ ንኣምላኽ ፀዊዕዎ ነይሩ ከምዚ ኢሉ ገላፂ ምስጢራት ይኻይልዎ ንእግዚአብሔር ክጽልኽ ኣሎ እዚ ከዓ ንዓጥቕ ሳቢሉስ እቲ ተምልኾ ኣምላኽ ንሱስ ገላፂ ምስጢራት ኣምላኽ ኢሉ በየኑ ገሊፅዎ ንኣምላኽ በቃ ናትኩም ኣምላኽ ሓቀኛ ኣምላኽ ምስጢራት ዝገልጽ እግዚአብሔር እዩ ሰባት ከምኡ ክብሉካ እዮም ዝብለካ ዘለኹ እኮ ድሕሪ ንኣምላኽ እሙን ኮንካሉሲ እግዚአብሔር ኣብቲ ዘለኽዮ ናይ ስራሕ ቦታስ እግዚአብሔር ናትካ ኣምላኽ እሞ ሓቀኛ ኣምላኽ ይብሉ ማለት እዩ ኢየሱስ ክርስቶስ ጎይታ እዩ ኣብቲ ዘለኻዮስ እግዚአብሔር ይጽዋዕ እግዚአብሔር ይስመ ኣብቲ ዝተዋረድካሉ ስፍራስ እግዚአብሔር ለካ ስሙ ይገልጽ እግዚአብሔር ለካስ ክብሩ ይገልጽ ኣሕዋተይ ናይ ውርደት ቦታኦም እኮ እዚ ቦታ እዚ እዚ ቦታ እዚ እኮ ንበዓል ዳንኤል እኮ ናይ ጽቡቕ ቦታ ይኮነን ብብዙሕ ዝደራደሩሉ ዘለው ብብዙሕ ነገር ዝሓልፍሉ ዘለው ብዙሕ ናይ ምርኮ ቦታኦም እኮ እዩ ከምዚ ንሕና ኣብ ስደት ዘለና እኮ ኣብ ስደት ዝነበሩ ሰባት እኮ እዮም ኣብ ምድሪ ስደትካ ግን እግዚአብሔር ክብሩ ይገልጽ በኣኻ ሓሊፉስ እግዚአብሔር ስራሕ ይሰርሕ ስሙ ኣብ ምድሪ ዓለም ይገልጽ እግዚአብሔር ይባረኽ ሃሌሉያ ኢየሱስ ክርስቶስ ጎይታ እዩ ስም ኣምላኽ ዝፍለጥ ዘሎ ከምሽሉ ክጽልኸሎ ሄኖክ ሓውና በቃ ኣብ ምድርናስ በቃ ኣብ ዓለም ስምካ ይገለጽ እንዳበለጽልን ነይሩ ኣስተውዕሉሉ ድያ ኣስተውዕሉልና ይፈልጥን ጎይታ ይባረካ ሄኖክ ዘመርት ድማ ከምኡልና ነይሮም ዓለም ኩሉ በቃ እንዴት ዝም ይባል ከመይካ በቃ ሁሉ ይፍለጥ እምበር ኢየሱስ ክርስቶስ ጎይታ እዩ እዚ ሰብኣይ ድማ ከምኡ ዝገብር ዘለኮ በቃ ናትኩም ኣምላኽ ሓቀኛ ኣምላኽ ኢኑ እሱ ገላጽ ምስጢራት እዩ ድሓር ዝብሎም ክንሪኦ ኢና እንታይ ከም ዝብሎ ከመይ ገይሮም ኣምላኽ ከም ዘፋልጦ ባዕሉ ንጉስ ክንሪኦ ኢና እግዚአብሔር ይባረኽ
ከምዚ ዓይነት ነገር ይኸውን እያ ዝብለኩም ዘለኹ ንኣምላኽ እንዳተኣመንካሉ እንዳጸለኻ ክትከይድ ከለኻ እዞም ሰባት እዚኣቶም ንኣምላኾም ዝውከሉ ኣብ ኣምላኾም ዝእመኑ ሰባት ዝጽልዩ ሰባት እዮም ነይሮም እያ ዝብለኩም ዘለኹ ኢየሱስ ጎይታ እዩ ከምዚ ዓይነት ሰባት እግዚአብሔር ኣለዎ ኢየሱስ ክርስቶስ ጎይታ እዩ ጉዳዮም ሒዞም ናብ ሰባት ዘይከዱ ጉዳዮም ምስ ሰባት ዘይዕልሉ ጉዳዮም ምስ ሰባት ዘይሓምዩ ሰባት ጉዳዮም ሒዞም ናብ እግዚአብሔር ዝጎዩ ሰባት ኢየሱስ ክርስቶስ ጎይታ እዩ ያኢሮስ ዝበሃል ሰብኣይ ነይሩ ኣብ መጽሓፍ ቅዱስና ጓሉ ምስ ሓመመት ንሞት ምስ ተቃረበትሲ ንሞት ዝተቃረበት ጓሉ ኣብ ገዛ ቀሚጡስ ናብ ኢየሱስ ከይዱ ጓሉ ከምዛ ሓመመት ጎይታ ድማ ሞጺስ ካም ጂሰስ በቃ ኢድካ ቀሚጥካ ጸልየላ ከብሎ መጺኡ ናብ ኢየሱስ መጺ ምስ ነገሮስ ሰባት እንዳጎዩ መጺኦም it's already dead አይተድኩሞ በቃ ሳሞይታ እንታይ ደድኩም ወለኻ ንጎይታ ኢሎም ጎይታ ሽዑ እመን ጥራሕ ኣይትፍራሕ ኢሉ ሒዝዎ ኸይዱ ናብቲ መስከደም ኣብቱ ገዛ ምስ በጽሖኻስ ኩሎም ተበሰባት እዛ ቆልዓ እኮ ደቂሳ እያ ዘላ ኢልዎም ኢየሱስ ሶም ካታ ኢሎም ንሕና ዘረጋገጽናዮ ኩሉ ነገር ዝወዳእናየስ ኣብ ክንዲ ናብ ቀብሪ ዝቃዳደምሲ ደቂሳ ብለና ድቃስ ዳን ሕና ደኮና ንፈልጦ ሙኩራት እንዲና ብድቃስ ዳን እንታይ ጸገም ኣለና ደቂስና ክንዴ ዝሓለፍና ሰባት እንታይ ዝብል ዘሎ ኢሎም ካዕካ ኢሎም ሲያቆሙ ኩሎም ኣውጽኦም ኢሎም ኩሎም ኣውጽኦም ኢሎም ኩሎም ኣውጽኦም ኢየሱስ ነቶም ሰለስተ ደቀ መዛሙርቱን ኣቦኣን ኣዲኣን ሒዙ ኣትዩስ ኣትንሽ ተቆልዓ ተሲ ኢልዋ ተሲያ ሕጂ መግባ ሃብዋ ኢሉ አንቀሳቀስዋ ኸይዳ ኢየሱስ ክርስቶስ ጎይታ እዩ ኣነ ዝገርመንን ኣይተሰብኣይ ጉዳዩ ሽግሩ ኣብ ቤት ኣቐሚጡስ ኣክንዲ ጉዳይ ናይ መቃብር ነገር ዝገብር ጉዳይ ናይ ኢየሱስ ነገር ዝገብር ሰብ እዩ ዝገርም ኢየሱስ ክርስቶስ ጎይታ እዩ በዓል ዳንኤል ድማ ከምዚ ዓይነት ሰባት እዮም ነይሮም እየ ዝብለኩም ዘለኹ ጉዳይ ከሎ ሽግር ከሎ ኩነታት ከሎሲ ጉዳዮም ሒዞም ናብ ጎይታ ዝቃለዶሙ ሰባት እዮም ነይሮም ወዝ ሓመመ ነገር እኮ ክህልወካ ክእል ዝተሸገረ ነገር እኮ ክህልወካ ክእል ኣብ ቤትካ ኣሕዋተይ ሽግር እኮ ቤትኩም ገዲፍኩም መጺኹም ክትኮኑ ትኽእሉ ኢኹም ግን ኣብዚ መምጻእኩም ሲ ትኽክለኛ መሪጽኩም ኣለኹም ኢየሱስ ጎይታ እዩ ኣብዚ በመምራጽኩም ሲ ጎይታ ዝብለኩም ዘሎስ እንታይ መሲሉኩም ኣይጆኹም ኣይትፍርሑ በቃ ኣይጆኹም ኣይትፍርሑ ገለ ነገር ዝኸውን ነገር ኣሎ ድሕሪ ዚ ፕሮግራም ሲ ዝኸውን ነገር ኣሎ ምስከና ዝመንፈስ እዚ ዝቃል እዚ ዝህይወት እዚ ሒዝኩም ምስከድኩም ሲ ኣብ ቤትኩም እሞ ዝልወጥ ነገር እዩ ዘሎ ኢየሱስ ጎይታ እዩ ዝትስእ ነገር እዩ ዘሎ ኣብ ቤትካ እሞ ዝትስእ ነገር እዩ ዘሎ ዝመውት ኣይኮነን ኣብ ቤት ኢየሱስ ውዒልካ ምስ ኢየሱስ ውዒልካ ምስ ቃሉ ውዒልካ እሞ ዝመውት ነገር እሞ ኣይህሉን እዩ ኢየሱስ ጎይታ እዩ ክብሪ ንጎይታ ይኹን በዓል ዳንኤል ድማ ከምኡ እዮም ገይሮም ጸልዮም ናብ ጎይታ ኣብጽሖም ነገሮም ጎይታ ድማ ብለይቲ መጺኡ ነገራት ቀይርዎ ንጉስ ከይተረፈስ ገላጽ ምስጢራት ይንሱ ኢልዎም አንተ ክንደይ ጥዕም ጣዖት ዘምልኽ ዝነበረስ ንኣምላኽ ገላጽ ምስጢራት ኢሉ ክጽውዑ ኢየሱስ ክርስቶስ ጎይታ እዩ በኣኻ እኳ እዩ ዝገብሮ በኣና እኳ እዩ ዝገብሮ እግዚኣብሔር ኢየሱስ ክርስቶስ ጎይታ እዩ ንኸይድ ከምዚ ምስ በለ እቲ ንጉስ ንዳንኤል ንስኻ ነዛ ምስጢር እዚኣ ክትገልጻ ካብ ከኣልካስ እቲ ኣምላኽኩም ብሓቂ ኣምላኽ ኣማልኽትን ጎይታ ነገስታትን ገላጺ መስጢራትን እዩ ኢሉስ መለሰሉ ሽዑት ንጉስ ንዳንኤል ልዕል ኣበሎ ብዙሕን ዓብን ውህበት ሃቦ ኣብ ልዕሊ ኩሉ ኣውራጃ ባቢሎን ኣግዝኦ ኣብ ልዕሊ ኩሎም ጠቢባን ባቢሎን ከዓ ሓለቓ ገበሮ ዳንኤል ንንጉስ ለሚኑ ንሲድራቅን ሚሳቅን ዓብድነጎን ኣብ ልዕሊ ተግባር ኣውራጃ ባቢሎን ሸሞም ዳንኤል ግና ኣብ ደገ ንጉስ ነበረ ይብለና ክብ ዝበለ ሽመት ተዋሂቦም ኩሎም ኣዝዩ ብሉጽ ዝኾነ ሽመታት እንታይ ስለ ዝገበሩ ተዳኢልኩም እኒ ንኣምላኾም ዝእመኑ ንኣምላኾም ዝውከሉ ነገሮም ኣብ ኣምላኽ ዘቕርቡ ሰባት ነይሮም ኢየሱስ ክርስቶስ ጎይታ እዩ ንገለ ሰባት መንፈስ ኣምላኽ ዝዛረበኩም ኣሎ በዚ ሰዓት እዚ ኢየሱስ ክርስቶስ ጎይታ እዩ ነገርኩም ገዲፍኩም ዝመጻኹም ሽግርኩም ገዲፍኩም ዝመጻኹም ኩነታትኩም ገዲፍኩም ዝመጻኹም መንፈሰይ በዚ ኣለር ትኸውን ኣሎ ኢየሱስ ክርስቶስ ጎይታ እዩ ኣጆኹም መንፈስ ኣምላኽ ከም ብለኩም ኣሎ ኣጆኻ ኢየሱስ ጎይታ እዩ ነገርካ ድሕሪ እዚ ኣይመውትን እዩ ኣይልወጥን እዩ ከምቲ ትፈርሖኹም ኣይከውንን እዩ ክብርን ኣምላኽ ይኹን ሃሌሉያ ኩሎም ኣብ ሽመት ደይቦም እስኪ ንኺድ ምዕራፍ 3 ኣብ ቁፅሪ 26 ጀሚርና ነንብቦ
ድሕርዚ ነቡከደነፀር معرف سلسته خم زبلكم ناي منتاي فتنا اتمص ناي املخو ناي طاوت ناي تمثل مسغاد ياتمص شعب زين بعل دانيال ابزي ام حنت فتنا تغطيماتهم اي سوغود المستبالو سابزي ادم ما فتنا ناب تحو دربيو ميلس عزيزو شعو قصري 26 رأيوا ابزين كم زغير سبب حويم زمونو لزلو دحرزي نبوكدنصر ناب افت غور اتون حوي قربمو سدراق ميثاق عبدنيغو اتم باروت العلا املاح جنتاي قيرلهم سمم ابت مجمرتا كاب دانيال ناب بعد سدراق ميثاق موصيني رتسم حجه كابت ناي سدراق ميثاق نابي يقيرالو تسم رايو باروت العلا املاح اسكبلو باروت العلا املاح بقى كابت صلاي زلطفلهم سمسي حجز نغوس مليسو قاني ازيوم سب باروت العلا املاح يوم يلسيمو بوص اويعوم زابير يبارك اتم باروت العلا املاح وصو نبزنعو يلو تزاربه شعو سدراقن ميثاقن عبدنيغون كابت حو وصو اتم مسافنتن شمامنتن شمنياتاتن راساتن اماخرتي نغوسن تأكيبهم نتوم سبات تحوي أبسقهم قال حيل خمسين برور أيو تأكيبهم حجي كفتنوهم من تموز كلهم تأكيبهم كرجع قصص حيل نبورن حوي صقر رأسهم أي كارين كداونتهم أي تلوتن أرج أنا حوكها أي حلفهم مني بالنجزاب هيركال حتى أملاك كويزي أملاك كويزي بحوي مستحلف أي كهم مهكاني بمايات مستحلف دما أي كحلكاني زبالك زيابير ناتكي عملاق نصيو هاليلويا ناتين ناتكم من عملاق زي حواتي لكا زيابير سمو سوم نيرو لكا قويتاس مسوم كوينو أبحوي مستحلفوس زيابير مسوم كوينوس نتحول لكاس نسوهم وهم أي كعلن تفلتريهم تايكم زبولوس كدانوم أي حراري نجارو ما يحرر كل نجارو ما يحرر مسرائي ومسنتاي لهم ممثلكم صقر رأسهم أي كارين أتحوى بعضهم حيلاي نجارون كده وانتم أي تلوتن أري يلوم شعو أنا حوى خمان أي حلفوا من ده حلفوا من أري أنا حوى خمان أي حلفوا من أنا نقرأكم الله نعم لخزت أمنا نعم لخزت توكلسي عشان باي حوي حيلو خلوا بوس أنا خمان يحلفون يسوع كريستوس قويتايو أنا خمان أريج أنا حوي خمان يحلفك كانيو مخنياتو زيابير قالوا يلولو أنا مساخا يمو بحوي مستحلف أيكم كانيو بماي مستخيد دما أي كتحلك كانيو يبلغ زيابير هاليلويا أملاخين أملاخ كان زيح واتي تتملخ يا أملاخ كم زيو أي كتحلك كاني أي كم مخكاني أرج أنا خمان يقول له من إلهم بحوح الفكاس زجر رمي كميج أنا زي بقول يخون أنا نحوس عشان باي بوقاتي خاوت يخا بو تقميت كاس ندحل فكان خمان تكمش كستايقبري ليش أنا وكاكوي أزيوم كن نتايلهم مرسكيرهم لهم أرج أنا خمان اسكي أرج أنا خمان بقول فلاي بولوسكي أرج أنا خمان بقول أيك أربنني يسوع قويتاي كم وقت أوجليهم فلاي زلت أفلكم سم لما أنت أرجف أبيلكم وقت كريهم أرج أنو خمان أيك أربكمني يسوع قويتاي أنو خمان كمنا أملاخ سبيز الزارب زلخوش أنو خمانا يكربنان يسوع كريستوس قويتاي كبرنا سمو يخون شعو قصر عسران شومنتن رأيوا سالساي معرف نبوكدنصر كا اتي نتوم باروتو ملأخو صديدو زناقفهم أملاخ سدراقن ميثاقن عبدنيغون نساتهم أبو توكيلهم تزاز نغوس أبيو بزين أملاخهم نخالوت أمالختي خيملخون كي سقدون سي سقوم وفيو إلو ملسي كمو جيرو خناقف زغيل كالا أملاخ يلبون مو سلازي أنا زخونا يخون كبزلو أحزابن وقناتن قوانقواتاتن ناملاخ سدراقن ميثاقن عبدنيغون حسوم قال زوص نسو خسيف
ቤቱ ኸዓ ምድሪ ባይ ጓሓፍ ክኸውን እእዝዝ ኣለኹ ኢሉ መለሰ ድሕርዚ እቲ ንጉስ ንሲድራቅን ሚሳቅን ዓብድኔጎን ኣብ ኣውራጃ ባቢሎን ሾሞም ምስ በለ ቁፅሪ 4 ምዕራፍ 4 ዝጅምሮ ርእይዎ ሕጂ ካብ ንጉስ ነቡከደነፀር ናብ ብዘላ ምድሪ ዘለኹም ኩልኹም ኣህዛብን ወገናትን ቋንቋታትን ሰላም ይብዛሓልኩም ምስ በለ እቲ ልዑል ኣምላኽ ዝገበረለይ ትእምርትን ተኣምራትን ክነግር ጽቡቕ ኮይኑ ተራእይኑሎ መምለኽ ጣዖት እግዚአብሔር ዝገበረለይሲ ጽቡቕ ነገር ክነግረሉስ ጽቡቕ ኮይኑ ተራእይኑሎ ኢሉስ ናብ ብዘላ ዓለም ኣማሕላሊፉ ዓለም ብምልእታስ እግዚአብሔር ብሰንኪ ዘለዎ ሰባት ይስመሎ ብሰንኪ ዳንኤል ብሰንኪ ሃናንያ ብሰንኪ በቃ ዞም ሰባት ዞም 4 ሰባትሲ እግዚአብሔር ስሙ ኣብ ኩሉ ምድሪ ይግለጽ ኣሎ ሕዋተይ ከመይ ዓይነት መፍትሒ ሰባት ገይርዎም ኣምላኽ ከምዚ ዓይነት ሰባት ኣለዎ ኣብዚ ምድሪ ከምዚኦም ዓይነት ሰባት ኣለዎ ኣብ ዘመናት እግዚአብሔር ሃሌሉያ ኣምላኽ ይብል ኣሎ ከምዚኦም ዓይነት ሰባት ኣለዎ ንብዚ ዘመን እዚ ዝእሞንን ሰባት ዝጽልዩ ሰባት ዋጋ ዝኸፍሉ ሰባት ከምዚ ዓይነት ሰባት እግዚአብሔር ኣለዎ ሃሌሉያ መምለኽ ጣዖት ንጉስ ኣምላኽ ከምዚ ዝገበረለይ ጽቡቕ ነገርሲ ክዛረበሉ ጽቡቕ ኮይኑ ተራእይኑሎ ዋው ከመይ ዝበለ ዘገርም ቃል ኢየሱስ ክርስቶስ ጎይታ እዩ ዘምልኾ ጣዖት ገዲፉ ዘምልኾ ኩነታቱ ገዲፉ ቤተ መንግስቱ ዝብሎ ገዲፉ ኩነታቱ ዝብሎ ገዲፉስ ኣምላኽ ንዓይ ዝገበረለይ ጽቡቕ ነገር ኣሎሞ ብዛዕባ እግዚአብሔር ዝገበረለይ ጽቡቕ ክዛረብ ድማ ጽቡቕ ኮይኑ ተራእይኑሎ ዓለም ኩሉ ክፍለጥ ኢየሱስ ጎይታ እዩ እግዚአብሔር ኣብ ኩሉ ዓለም ክስመይ በኣኻ ሓሊፉ ክስመይ በኣኻ ሓሊፉ ክስመይ እግዚአብሔር ይኽእል እዩ ሓወይ ይኽእል ሓፍተይ ኩነታት ከይትርአይ ኩነታት ከይትርአ ዘለኻዮ ይትርአ ዘለኻዮ ይትርአይ እግዚአብሔር በኣኻ ሓሊፉ ንዓለም መፍትሒ ክገብረካ ይኽእል እዩ you are the remedy of the world you are the remedy of Calgary hallelujah ኢየሱስ ክርስቶስ ጎይታ እዩ መፍትሒ ንካልጋሪ ንስኻ ኢኻ አሜን ክገብረካ እግዚአብሔር ይኽእል እዩ ንዓኻ ሰብ ኣለዎ እግዚአብሔር ንዓኽ ሰብ ኣለዎ እግዚአብሔር ሰብ ኣለዎ ኣብዚ ዘመን እዚ ለካ ሰብ ኣለዎ እሙናት ሰባት ዕውታት ሰባት ዝውከልዎ ሰባት ዘእመንዎ ሰባት ነገሮም ኣቐሚጦም ኩነታቶም ኣቐሚጦም ናብ እግዚአብሔር ዝጎዩ ሰባት ሃሌሉያ ዘይጠላለፉ ሰባት አሜን ይበሃል ነዚ ክብሪ ንስሙ ይኹን ዋው ጽቡቕ ኮይኑ ይረአየንሎ ትምህርትታቱ ከመይ ዝበለ ዓቢ ተኣምራቱ ድማ ከመይ ዝበለ ብርቱዕ እዩ መንግስቱ ዘለዓለማዊት መንግስቲ እያ ግዝኣቱ ከዓ ንውሉድ ወለዶ ይነብር እዩ ኢልዎ ኢየሱስ ክርስቶስ ጎይታ እዩ ኣታ ጸላእ እኳ ኣምላኽካ ከምዚ ገይሩ ክሰምየልካ ጸላኢኻ እኳ ኣይትንስኻ በቃ ትፈርሖ ዝነበርካ ንዓኻ ዘሸግረካ ዝነበረሲ ንስኻ ንኣምላኽካ ተወኪልካ ኢኻ እሞ እግዚአብሔር ንጸላእትኻ ሕሊፉ ይህበካ ከምዚ ድማ ይብሉ እግዚአብሔር ይባረኽ ንሱ ዘለዓለማዊ ኣምላኽ ኢኻ ኣምልኽካዮ ዘለካ ተምልኾ ጽናሕካ ንስኻስ ዘለዓለማዊ ኣምላኽ እዩ ሃሌሉያ የስ ንስኻ ኸማን እንዳምልኽካ ንስኻ ኸማን ምስኩነታትካ ንእግዚአብሔር ተምልኾ ኣለኻ ተገልግሎ ኣለኻ ኣብ ሉቃስ ወንጌል ምዕራፍ 1 ክዛረብ ከሎ ከምዚ ዝብላ ቃል ኣሎ ዘካርያስን ሰበይቱ ድማ ኤልሳቤጥንሲ በቃ መኻናት ነይሮም ኩነታቶም ሽግሮም ኣብ ቤት ብዙሕ ነገር ዘለዎም ሰባት ነይሮም ግን ከም በቃ በብተሮም ግን ኣብ ቤተ መቅደስ ኣትዮም ስነ ኣምላኽ የገልግሉ ነይሮም ይሰግዱ ነይሮም መስዋዕቶም የቅርቡ ነይሮም ንኣምላኾም የገልግሉ ነይሮም ከምዚ ዓይነት ሰባት ኣለኹም ሎም ማዓንቲ እግዚአብሔር ረመዲ ክገብረኩም እዩ ሃሌሉያ ለውጥ ንምድሪ ክገብረኩም እዩ ነገርኩም ኣይርእን እግዚአብሔር ነገርካ ኣይርእን እግዚአብሔር ነዚ ዓለም እዚ ንመፍትሒ ክገብረክ ግን ደሊሉ እግዚአብሔር ሃሌሉያ የስ እንዳ ሰገደ ከሎ እንዳ ኣምለኸ ከሎ ንኣምላኽ እንዳገልገለ ከሎ ዘካርያስ ሓደ ግዜ መልአኽ እግዚአብሔር ተላኢኹ ካብ ሰማይ እግዚአብሔር ክድ ናብ እንዳ ዘካርያስ ክድ ኢልዎ ክን ዘካርያስ ረኸቦ ኢልዎ መልአኽ መፅዩ ዘካርያስ ጸሎትካ ተሰሚዑ ኢልዎ ኦረዲ ጸሎትካ ተሰሚዑ ታዛ ኣረገት ታዚ መኸነት ሰበይትኻ ድማ ክትወልድ እያ እንታይ ኢኻ ክትወልድ ወዲ ክትወልድ እያ ንሱ ድማ ንዓለም መፍትሒ እዩ ኢየሱስ ጎይታ እዩ ንሱ ንዓለም መፍትሒ እዩ ናትካ ነገር እኮ በቃ ንመፍትሒ እዩ ዝመጽእ ከምኡ በል ንመፍትሒ ናተይ ነገር በል ናተይ ነገር ክመጽእ ከሎ መፍትሒ ኮይኑ እዩ ዝመጽእ ንሰባት መፍትሒ ንሽግር መፍትሒ
نختما مفتح نعلم مفتح نمدرا مفتح كمزي كويني زمصنا تاي ነገር ሞ كمزي زمص ኢየሱስ ክርስቶስ ጎይታይ كمزي زمصنا تካ ነገር ሃሌሉያ ክብርን ጎይታይ ይሁን ኩነታት ዘይሕዞም ሰባት ለካ እግዚአብሔር አለው ኣብዚ ዘመን እዚ ያለው ወንስኻ አለኻዮ ንስኽለኽዮ ንሕና ለና እግዚአብሔር ይባረክ አምላኽ እዚ ይብላሎ ሰባት አለው እኔ ከምዚኦም ዝአመሰሉ ሰባት ሃሌሉያ ሽግር ዘይሕዞም ነገሮም ዘይሕዞም ሕቶም ዘይሕዞም ናቶም በቃ ኩነታቶም ዘይሕዞም ጸሎቶም ዘይሕዞም በቃ ዘለዎም አቤቶም ዘይሕዞም መጽዮም ንአምላኾም ነገሮም ሃሌሉያ የስ ከምዚ ዓይነት ሰባት አለው معرف حمش تخيتكم من طريقهم أبزي دو كبل معرف حمش تخيتكم من طريقهم لما تزغوا النجار تريوهم أبوم دانيال بعد دانيال كم يخونوا ترغبهم تخليهم أب كله مفتحي سبات الله كم يسلز نبوري أمتلاقيكم من زم سبات زياتهم نعم لهم يمتأمنهم توكلهم حلينهم نتنمدر نجارسي بكا نحنا نيجزاب هيرينا نقدس نيجزاب هيرينا نفل ليلهم يسوع قويتاي كم زين زخون السب እግዚአብሔር መፍትሄ ይዝገብሮ ፍታህ ይገብረካ ብሉጽ ነገር ካወጽ አብዝኾኑሲ ዕጽፊ በሊጾም 10 ኢድ በሊጾም ተረኺቦም ይሽሉ ናትኩም ብሉጽ ነገር ይዝወጽ حوي لومينات كبلوس نجار كتوصل ده تدليخه كتوصل يده تدليخه نعم لخت أمنيه توكليه أمنيه أب كل نجار بقى بنجارات هاي تتحازو زيابير قدمه قويتا باقاتكم كسره كبرنا سميقون سمع أملاخ مدرخ قلتي باقاتكم زصرحوا نجار اللوي يبقى أنا زصرحوا نجار اللوي كلها تنتسينا هنصلينا هاللويا هاللويا أملاخ سبع اللو كم زيوم عينة سبات اللو بنجارات زيت تحزو سبات اللو زيابير سبع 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 اللو من البات من نجارات تحالف زلهم بشجر تحالف زلهم بخونات تحالف زلهم قد يبولكمن زيابير لما أنتي زربك كله أب كونات كانت تأمينك أب تزل خيو خونات أمون تقولنك زيابير بحوم استحلف هاي كتحلني خا هاي كان ده كان هاي كهم غكاني يس أملاخ مسخا خوينو خحلفك نجارات من لو تغيرمي نجارات من صبح نجار كقلت أمي نجارات بقى خبت الزينة بور شفت غبريم يسوع كريستوس قويتاي أملاخ كم خجبري يس صلاة إزلة تفك حيسك أي تغيد صلاة إزلة تفك سم حيسك أي تغيدي أملاخ كاز بلكا وت أورجينال سمكا نصيو ناتكا تجزي أبيهر ديزاينز قبرلكا هاللويا صلاة إز سمينا صلاة إز وصلنا سماتهم نتناتو مشن نتناتو عيو نتناتو متكبري زوج الناس سماتهم لما عندي بشم قويت يسوع كريستوس يرقف بلو خبيه وتاي بشم يسوع يرقف بلو بقيتها بيسوع سم يرقف بلو بقيتها بيسوع كريستوس سم يرقف بيسوع سم صلاة إز القبل لي صلاة إز هبني صلاة إز سيوم النمو أي كونني بشم قويت يسوع كريستوس يغي هاليلويا اسك እግዚአብሔር ይባረክ ሄዳውና ዘርጌና ነዝጎይታ ዘነመስግን ነው ነባረከው ኢየሱስ ጎይታ ሃሌሉያ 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 ተባረክ እግዚአብሔር ተመስገን እግዚአብሔር ሃሌሉያ ተመስገን ምህረት ካን ጸጋ ካን ዘብዛህ ካልና እግዚአብሔር አቦ በዝረፍ ድዝድማ አቤትካ እግዚአብሔር አቦ ክንከውን ከነመስግነካ ከነኽብረካ እግዚአብሔር አምላኸይ በኢየሱስ ክርስቶስ بقالكون كتمكبنا تزاربنا زفتخ أملاخ نمسكنك كلنا كبرنا أغايغون قويتا كبرنا أغايغون كبرنا أغايغون قويتا كبرنا أغايغون نمسكنك كلنا كبرنا أغايغون هاللويا هاللويا نتسألي اللونا እግዚአብሔር أملاخي بيسوس كريستوس هاللويا كمتي እግዚአብሔር أبو بأل دانيال بيسوس نأغا እግዚአብሔር أبو كزارسوم زفلايو እግዚአብሔር أبو كزارسنا غنفلي እግዚአብሔር أبو بيسوس كريستوس نتنات كنجر تراي እግዚአብሔር أبو شغنبل نغلو እግዚአብሔር أبو ناغا زي خبرك كان زي بك زبل غلو بيسوس أمبي نبللو منفس أجا حيلك وهبنا نصلي علينا بيسوس كريستوس እግዚአብሔር أملاخنا نصلي علينا بيسوس كريستوس
مملسنا نباغاخن قرب نباغاخن صقا بيسوع ክርስቶስ ስም ንጸልያለና ወመንፈስና እግዚአብሔር አቦ ነባጋክ ግስግስ بشم ኢየሱስ ክርስቶስ ንጸልያለና እግዚአብሔር አቦ መፍትሂን ኻልኦት ክንከውን መታን በኢየሱስ ክርስቶስ ስም ምሳኻ እግዚአብሔር አቦ ዝጠበቀ ህይወት ከልወና ንጸልያለና በኢየሱስ ክርስቶስ ስም እግዚአብሔር አቦ ዘስግደና ከስግደና ዝደሊ በኢየሱስ ስም ሁሉም ቢክንብል በኢየሱስ ስም ንጸልያለና ጎይታዬ ሃሌሉያ ራዲና ማሳንታ በኢየሱስ ክርስቶስ ስም ናኻ ንበይነኻ ኸነኽብር ናኻ ንበይነኻ ኸነኽብር እግዚአብሔር አቦይ በኢየሱስ ስም ንጸልያለና እግዚአብሔር አምላኽና ሃሌሉያ يدونا نزرقهم ونموداتا كزيسكي نزقويتا زنخبر يا حواتي هاللويا نوت رايك نخبر نوت رايك نبر هاللويا نصلي نباركون املاخنا يسوع كريستوس كويتا هاللويا هاللويا ناملاخ دوز بلو بال دانيال اغزابير يبارك ناملاخ زي فلت سب حدا مقرافات صحيفهم مصحف قدوسنا ምዕራፍ 4 አምላኽ ዘይፈልጥ ሓደ ንጉስ እግዚአብሔር ይባረኽ አትዩ መጽሐፍ ቅዱስና ኢየሱስ ጎይታዩ በሰንክ ዚኦም ዝጨከኑ ሰባት ሕልፍ ዝበሉ ሰባት ኢየሱስ ጎይታዩ ሎሙን ባይ ባኻ ሃሌሉያ እግዚአብሔር ሓሊፉ ሃሌሉያ ክሰርሕ ክረ ካልኦት ድማ ንምስካና ንኽብሪ በኢየሱስ ክርስቶስ ስም ክንከውዲና ሃሌሉያ ኢየሱስ ጎይታዩ የዳውና ንዘርግህም ሆነ ዝጎይታ ዝንባርኮ ናኻ የዘምልኽው ሃሌሉያ ሕልፍ ኢለ كم لخك ناها خنبري بلو يسوع كويتاي هاليلويا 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 لفيله كونتاتي يملخك امين امين املاخين نغوسين نسخايخا وصيله ابرختي يملخك املاخين نغوسين نسخايخا سجر يكون نجراتي يملخك أملاخين نقوسين نسخايخا حلفي لي كونتاتي يملخك أملاخين نقوسين نسخايخا وصيله أبرختي يملخك أملاخين نقوسين نسخايخا سجري لك ونتاتي يملخك أملاخين نقوسين نسخايخا أمالت إسرائيل تنبر بمسكنا اسبخا تخبر أمالت إسرائيل تنبر بعملخو اسبخا تخبر عمالت إسرائيل تنبر بمسكنا اسبخا تخبر مسكنا ينعخايو مسكنا ينعخايو مسكنا ينعخايو مسكنا ينعخايو أملخو ينعخايو أملخو ينعخايو حلفي لي كونتاتي يملخك هاليلويا أملاخين نقوسين نوسغلو هاليلويا ناغيدو وصيله أبرختي يملخك أملاخين نقوسين نسخايخا سجري لي نجراتي يملخك أملاخين نقوسين نسخايخا أمالت إسرائيل تنبر بمسكنا حزبخا تخبر أمالت إسرائيل تنبر بعملخو حزبخا تخبر أمالت إسرائيل تنبر بمسكنا حزبخا تخبر مسكنا ينعخايو مسكنا ينعخايو مسكنا ينعخايو مسكنا ينعخايو أملخو ينعخايو
أملخوي نعخايو إللتاي نعخايو إللتاي نعخايو جبجباي نعخايو جبجباي نعخايو جبجباي نعخايو جبجباي نعخايو مسكناي نعخايو مسكناي نعخايو ألف لك ونتات يملخك أملاخين نقوسين نسخايخا وصئيلي عبرختي يملخك أملاخين نقوسين نسخايخا سقريلي نقراتي يملخك أملاخين نقوسين نسخايخا عمالة إسرائيل تنبر بمسكانة حزبخا تخبر عمالة إسرائيل تنبر بعملخو حزبخا تخبر عمالة إسرائيل تنبر بمسكانة حزبخا تخبر مسكانة ينعخايو مسكنة ينعخايو مسكنة ينعخايو مسكنة ينعخايو أملخو ينعخايو أملخو ينعخايو إلتاي نعخايو إلتاي نعخايو هاليلويا اسكن موداتا ጨብጨባና እልልታና ነዝጎይታዚ ሃሌሉያ ናሐቦ አብ መቅደሱ ዘዓቱ ሃሌሉያ ንወስኸሉ እስኪ በጨብጨባ በእልልታ ነዝጎይታ ዝነኽብሮ ሃሌሉያ ስምካ ይባረኽ እግዚአብሔር ይባረኽ አምላኽ በአና ኸብርዩ አምላኽ በአና ሐሊፉ ሃሌሉያ ንብዙሓት ክበጽሕ ክግለጽ ኢየሱስ ክርስቶስ ጎይታዩ ትንቢተ ሶፎንያስ ከምዝ ዝብል ቃል አለው አማርኛ ይዝክሮ በተዋረዳችሁበት ምድር ለክብርና ለምስጋና አደርጋችኋለሁ ሃሌሉያ ንኽብሪ ከገብረካዩ ንምስጋና ከገብረካዩ ንኽብሪ ከገብረኪዩ ንምስጋና ከገብረኪዩ ሃሌሉያ ጎይታ ነመስግነካሎና بسم ኢየሱስ ክርስቶስ ኩሉ ክብሪ ኩሉ ምስጋና ንዓኻ ይኹን ስለዚህ መዓልት እዚ ተመስገን መመሊስካ እግዚአብሔር አቦ በኢየሱስ ስም ናባኻ ስለተጸጋና ነመስግነካሎና ነቲ ሁሉ እግዚአብሔር አቦ በኢየሱስ ስም ስኻ ተኸብረሉ ህራይ ክንብል በኢየሱስ ክርስቶስ ስም ነትናኻ ዘይከውን ንዓና ዘይበቅ ኩሉ ድማ በኢየሱስ ክርስቶስ ስም እምቢ እንብለሉ እግዚአብሔር መንፈስን ኃይልን ጸጋን ከተብዛሐልና ደጊምና ንጽልያሎና ስለ ሁሉ እግዚአብሔር አቦ ነመስግነካሎና ክብርን ምስጋናን ብሽም ኢየሱስ ክርስቶስ ተጠቅሊሉ ናኻ ንበይነኻ ይኹን እግዚአብሔር አምላኽ ይባረኩም ጸጉ ይብዛሐልኩም ሰላሙ ድማ ይሃብኩም ገጹ ይብራሃልኩም አብትኸድዎ ዘበለ ሁሉ ሞገስ እግዚአብሔር ክብር እግዚአብሔር ይቀድመልኩም ሰሙንኩም በስም ኢየሱስ ክርስቶስ ዝተባረኸ ይሁን ናትኩም ዝኾነ ዘበለ ሁሉ በአምላኽ ድተሐለወ ድተባረኸ ይሁን ደጌታት ጸላእትኩም ሁሉ በሽም ኢየሱስ ክርስቶስ ውረሱ ብርሃንኩም መመሊሱ ይድመቅ እግዚአብሔር አምላኽ ይባረኩም በሰላም